ዕድል ንበካ ኣለና እግዚኣብሔር። ንስኻ ከተገልግለና ህያው መንፈስ ቅዱስ ብውሽጥና ሕለፍ፣ ብህይወትና ሕለፍ። ኢየሱስ ክበር፣ የሱስ ኣብ ህይወትና ክበር። ሃሌሉያ። ኣብ ህይወትና ክበር። ሃሌሉያ። ኢየሱስ ኣየራትና ተቆጻጸር እግዚኣብሔር። ኣሜን። ሽምካ ይኽበር ኢየሱስ። ደውካ ዘርጊሕካ ፍጡን ረድኤተይ ረዲካኒ። ሃሌሉያ። ርድእ ኣቢልካኒ ኣእዳውካ ዘርጊሕካ ፍጡን ረድኤተይ ረዲካኒ። ርድእ ኣቢልካኒ ኣእዳውካ ዘርጊሕካ ፍጡን ረድኤተይ ረዲካኒ። ርድእ ኣቢልካኒ ኣእዳውካ ዘርጊሕካ ፍጡን ረድኤተይ ረዲካኒ። ሰብ ብሓይሉ ኣይብርትዕንዩ ንስኻ እንተዘይረዲካዮ። ሰብ ብሓይሉ ኣይብርትዕንዩ ንስኻ እንተዘይረዲካዮ። ረዲካኒ ኢኻ፣ ረዲካኒ፣ ረዲካኒ ኢኻ፣ ረዲካኒ፣ ረዲካኒ ኢኻ፣ ረዲካኒ። ወጊሑ ርእየዮ ትለይቲ፣ ወጊሑ ርእየዮ ትለይቲ፣ ወጊሑ ርእየዮ ትለይቲ፣ ወጊሑ ርእየዮ ትለይቲ፣ ወጊሑ ርእየዮ ትለይቲ። ሃሌሉያ። ሽምካ ይባረኽ። ኣሜን፣ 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 ኣሜን። ስለ ዝረዳእኻና ሽምካ ይኽበር። ልዕል በል። ሎሚ ልዕል እስኪ ነብሎ። ሃሌሉያ። ሽሙ እስኪ ነልዕሎ። ሃሌሉያ። ሽሙ ህይወትና እስኪ ነኽብሮ። ሃሌሉያ። እግዚኣብሔር ዓብዪ እዩ። ሃሌሉያ። ንሱ ክምስገን ይግብኦ እዩ። ሃሌሉያ። ንሱ ክምለኽ ይግብኦ እዩ። ሃሌሉያ። ክብሪ ንኣምላኽ። ሃሌሉያ። ሃሌሉያ። እግዚኣብሔር ይመስገን። ሒዝናዮ ዝመጻና ሕጂ። ሃሌሉያ። ምስ በዜማ ጌርና እግዚኣብሔር ይመስገን። ንዕኡ ዝኾነ ኣምልኾ ንዕኡ ክንህቦ ዘዳለናዮ እግዚኣብሔር ጥዑም ጨና። ሃሌሉያ። ንዕኡ ዝበቅዕ ንብሎ እግዚኣብሔር ይመስገን። ኣብ ቅድሚኡ ከነቕርቦ ኢና። ሃሌሉያ። ኦ ኢየሱስ፣ እስኪ ነምልኮ። ሃሌሉያ። ክምለኽ ዝግብኦ ኣምላኽ። ሃሌሉያ። ኢየሱስ። ሃሌሉያ። እግዚኣብሔር ይመስገን። ሽሙ ይኽበር። ሃሌሉያ። ኣሜን። ሃሌሉያ። ከምልኸካየ ክባርኸካ መስዋዕተይ ሒዘ ይመጽእ ናባኻ ከም ጥዑም ሽቶ ይእቶ ናብ መቕደስካ፣ ይእቶ ናብ መቕደስካ ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋንካ። ከምልኸካየ ክባርኸካ፣ መስዋዕቲ ሒዘ ይመጽእ ናባኻ። ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋንካ። ከምልኸካየ ክባርኸካ፣ መስዋዕተይ ሒዘ ይመጽእ ናባኻ። ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋንካ። እንካ ይተዓጠነልካ ክቡር መስዋዕቲ፣ እንካ ተቐበሎ የሱስ ኩሉ ኣምልኾ። ነቲ ማዕተብ ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ነቲ ማዕተብ ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። እንካ ይተዓጠነልካ ክቡር መስዋዕቲ፣ እንካ ተቐበሎ የሱስ ኩሉ ኣምልኾ። ነቲ ማዕተብ ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ነቲ ማዕተብ ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ዝምሪ ክዕልል ንኽቡር ስምካ፣ ክባርኾ እየ፣ ክውድሶ እየ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ። ዝምሪ ክዕልል ንኽቡር ስምካ፣ ክባርኾ እየ፣ ክውድሶ እየ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ። ክንደይ ግዜ፣ ኩሉ ግዜ ክባርኾ ንስምካ። የሱስ በይንኻ መርሃዊ ኩሉ ንስኻ ምሳይ ኢኻ። ክንደይ ግዜ፣ ኩሉ ግዜ ክባርኾ ንስምካ። የሱስ በይንኻ መርሃዊ ኩሉ ንስኻ ምሳይ ኢኻ። ሃሌሉያ፣ ሃሌሉያ። እግዚኣብሔር ኢየሱስ ሽሙ እንዳዕበና እስኪ ሃሌሉያ፣ እስኪ እንዳምለኽናዮ ሃሌሉያ። ኣሜን፣ ኣሜን፣ ሃሌሉያ። ኢየሱስ ሃሌሉያ። ንዘላለም ሕያው ኮይንካ ትነብር በይንኻ፣ ንብዘሎ ንስኻ ፈጢርካ ስለ ፍቓድካ። ክብሪ ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ ብቑዕ ኢኻ። ክብርን ስብሓትን ዕቤትን ስልጣንን ኣምልኾ ስግደትን እትወስድ ብቑዕ ኢኻ። ንዘለኣለም ህያው ኮይንካ ትነብር በይንኻ። ንብዘሎ ስኻ ፈጢርካ ስለ ፍቓድካ። ክብርን ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ ብቑዕ ኢኻ። ክብርን ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ ብቑዕ ኢኻ። ክዕልል ንኽቡር ስምካ ክባርኾ ክውድሶ ኢየሱስ ንስምካ፣ ኢየሱስ ንስምካ፣ ኢየሱስ ንስምካ፣ ኢየሱስ ንስምካ፣ ኢየሱስ ንስምካ፣ ኢየሱስ ንስምካ። ካብ ኣፈይ ኣይፈልዮን ስምካ፣ መመሊሰ ኢየሱስ እብለካ። ካብ ኣፈይ ኣይፈልዮን ስምካ፣ ኢየሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ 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 ኢየሱስ እብለካ። ጽውዕውዕ ኢለዮ ጽውዕ ተሓደርኩ፣ ዘይጸግቦ ስም ኢየሱስ፣ ዘይጸግቦ ስም። ጽውዕውዕ ኢለዮ ጽውዕ ተሓደርኩ፣ ዘይጸግቦ ስም ኢየሱስ፣ ዘይመልሞ ስም። ጽውዕውዕ ኢለዮ ጽውዕ ተሓደርኩ፣ ዘይጸግቦ ስም፣ ዘይመልዎ ስም፣ ኢየሱስ ኢለ ተጸዋዕክዎ፣ ፈጺመ ዘይመልዎ፣ ፈጺመ ዘይጸግቦ። ኣታ ክንደይ ዘገርም ስም እዩ ዘሎ፣ ኣየ ክንደይ ዘደንቕ ስም እዩ ዘሎ፣ ኣታ ክንደይ መስተንክር ስም እዩ ዘሎ። ፍጹም ዘይምኖ ጸዊዕካዮ ደጋጊምካ፣ ኣታ ክንደይ ዘገርም ስም እዩ ዘሎ፣ ኣየ ክንደይ ዘደንቕ ስም እዩ ዘሎ፣ ኣታ ክንደይ መስተንክር ስም እዩ ዘሎ። ፍጹም ዘይምኖ ጸዊዕካዮ ደጋጊምካ። ሃሌሉያ ኢየሱስ፣ ኢየሱስ። ኣሜን። ሽሙ ይኽበር። ሃሌሉያ። ሽሙ ይኽበር። ኢየሱስ። ከምልኸካየ ክባርኸካ፣ መስዋዕተይ ሒዘ ይቐርብ ናባኻ። ከም ጥዑም ሽቶ ይእቶ ናብ መቕደስካ፣ ይእቶ ናብ መቕደስካ። ከም ጥዑም ጨና ይሽተት ኣብ ዝፋንካ፣ ይሽተት ኣብ ዝፋንካ። ከምልኸካየ፣ ከምልኸካየ ክባርኸካ፣ መስዋዕተይ ሒዘ ይቐርብ ናባኻ። ከም ጥዑም ሽቶ ይእቶ ናብ መቕደስካ፣ ይእቶ ናብ መቕደስካ። ከም ጥዑም ጨና ይሽተት ኣብ ዝፋንካ፣ ይሽተት ኣብ ዝፋንካ። እንካ ይተዓጥንልካ ክቡር መስዋዕቲ፣ እንካ ተቐበሎ የሱስ ኩሉ ኣምልኾ። ነቲ ማዕተብ ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ዝምሪ ከዕልል ንኽቡር ስምካ፣ ክባርኾ እየ፣ ክውድሶ እየ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ። ኦ ኢየሱስ። ንዘለኣለም ህያው ኮንካ ትነብር በይንኻ፣ ንብዘሎ ስኻ ፈጢርካ ስለ ፍቓድካ። ክብርን ስብሓትን ዕቤትን ስልጣንን ኣምልኾን ውዳሴን ክትወስድ በቒዕካ። ክብርን ስብሓትን ዕቤትን ስልጣንን ኣምልኾን ስግደትን ክትወስድ በቒዕካ። ዝምሪ ከዕልል ንኽቡር ስምካ፣ ክባርኾ እየ፣ ክውድሶ እየ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ። ኣምላኸይሲ በይንኻ ኢኻ ንዓይ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ ንዓይ። ኣምላኸይ በይንኻ ኢኻ፣ ኣምላኸይ፣ ኣምላኸይሲ በይንኻ ኢኻ ንዓይ፣ ኣምላኸይሲ በይንኻ ኢኻ፣ ኣምላኸይሲ በይንኻ ኢኻ ንዓይ፣ ኣምላኸይ በይንኻ ኢኻ። ክበር፣ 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 ክበር። ሃሌሉያ። ክብሪ ይኹኖ ንዕኡ። ክብሪ ይኹኖ። ሃሌሉያ። ኣሜን። ሽምካ ይባረክ። ሃሌሉያ። እግዚኣብሔር ይመስገን። ካብዚ ንላዕሊ ክነኽብሮ ኢና። እግዚኣብሔር ይባረክ። ሽሙ ይኽበር። ንሱ ዓቢ ኣምላኽ እዩ። ሃሌሉያ። ሃሌሉያ። ብሓቂ ዘሐጉስ ዕልልታ እዩ፣ ኢየሱስ ክባስየካ። ከም የሱስ ዝበለ ይርከብን፣ ልብኻ ዘቕስነካ። ኣብ ትሕቲ ጽላል ናይ የኽናፉ ውሑስ መጸግዒ ረኺበ፣ እነብር ኣለኹ ከም ዋልታ። ብጸግኡ ተኸቢበ። ሕያዋይ ጓሳ ኢየሱስ ሕያዋይ ጓሳ፣ ሕያዋይ ጓሳ ኢየሱስ ሕያዋይ ጓሳ፣ ሕያዋይ ኣቦ ኢየሱስ ሕያዋይ ኣቦ፣ ሕያዋይ ኣቦ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ዝበልጽ ኩል ግዜ ዝርህርህ፣ ንዝተበጀዉ ህዝቢ ብምሕረት ዝመርሕ። ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን። ሕያዋይ ጓሳ ኢየሱስ ሕያዋይ ጓሳ፣ ሕያዋይ ጓሳ ኢየሱስ ሕያዋይ ጓሳ፣ ሕያዋይ ኣቦ ኢየሱስ ሕያዋይ ኣቦ፣ ሕያዋይ ኣቦ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ዝበልጽ ኩል ግዜ ዝርህርህ፣ ንዝተበጀዉ ህዝቢ ብምሕረት ዝመርሕ። ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ሃሌሉያ። ኢየሱስ። ኣሜን፣ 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 ኣሜን። ምእታወይ ምውጽአይ ብደቂቕ ወትሩ እዩ ዝከታተለኒ፣ ካብ መፈንጠራ ጸላእየይ ብስሙ ይባርኸኒ። ሰንደቕ ዕላምኡ ኣብ ልዕለይ ዘለኣለም ፍቕሪ እዩ ኣምላኸይ፣ ዘይታኸስ ሓላዊ እዩ፣ ብዙሕ እዩ ዝጥንቀቐለይ። ምእታወይ ምውጽአይ ብደቂቕ ወትሩ እዩ ዝከታተለኒ፣ ካብ መፈንጠራ ጸላእየይ ብስሙ ይባርኸኒ። ሰንደቕ ዕላምኡ ኣብ ልዕለይ ዘለኣለም ፍቕሪ እዩ ኣምላኸይ፣ ዘይታኸስ ሓላዊ እዩ፣ ብዙሕ እዩ ዝጥንቀቐለይ። ሕያዋይ ጓሳ ኢየሱስ ሕያዋይ ጓሳ፣ ሕያዋይ ጓሳ ኢየሱስ ሕያዋይ ጓሳ፣ ሕያዋይ ኣቦ ኢየሱስ ሕያዋይ ኣቦ፣ ሕያዋይ ኣቦ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ዝበልጽ ኩል ግዜ ዝርህርህ፣ ንዝተበጀዉ ህዝቢ ብምሕረት ዝመርሕ። ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ከምኡ የለን። ሃሌሉያ። ስሙ ይኽበር። ኣሜን፣ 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 ኣሜን። ኢየሱስ። ኣንጊሁ ጸጋ የጽግበኒ፣ ኣብ ልሙዕ ሸኻ የውዕለኒ። ንእስነቱ ኣዝዩ ምቹእ እዩ፣ ፈተዮ ስለ ዝፈትወኒ። ከይተበገሱ ጸላእተይ ይብሎም ኣይትተንክፉለይ፣ ብኣይ ዝመጾ ይፈቱ እዩ፣ ይበቀኒ እዩ ፍትወይ። ኣንጊሁ ጸጋ የጽግበኒ፣ ኣብ ልሙዕ ሸኻ የውዕለኒ። ንእስነቱ ኣዝዩ ምቹእ እዩ፣ ፈተዮ ስለ ዝፈትወኒ። ከይተበገሱ ጸላእተይ ይብሎም ኣይትተንክፉለይ፣ ብኣይ ዝመጾ ይፈቱ እዩ፣ ይበቀኒ እዩ ፍትወይ። ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ። ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ዝበልጽ ኩል ግዜ ዝርሕርሕ፣ ንዝተበጀዎ ህዝቢ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ብሓጎስ ክገዛእካ ከምልኸካ፣ ጎይታዬ ኣምላኸ ንስኻ። ብዘይ ንስኻስ መን ኣሎኒ ዝጓስየኒ? ኣብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻስ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ዝመርሓኒ። ብሓጎስ ክገዛእካ ከምልኸካ፣ ጎይታዬ ኣምላኸ ንስኻ። ብዘይ ንስኻስ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ዝመርሓኒ። ብዘይ ንስኻስ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ዝመርሓኒ። ብምስጋና፣ ምስጋና፣ ምስጋና ይመጸካ። ብኣምልኾ፣ ብኣምልኾ፣ ብኣምልኾ ይመጸካ። ብምስጋና፣ ምስጋና፣ ብምስጋና እመጸካ። ብኣምልኾ፣ ብኣምልኾ፣ ብኣምልኾ እመጸካ። ብምስጋና፣ ብምስጋና፣ ብምስጋና እመጸካ። ብኣምልኾ፣ ብኣምልኾ፣ ብኣምልኾ እመጸካ። ብምስጋና፣ ብምስጋና፣ ብምስጋና እመጸካ። ብኣምልኾ፣ ብኣምልኾ፣ ብኣምልኾ እመጸካ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ፣ ክገልጾ ናትካ ፍቕሪ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ፣ ክገልጾ ናትካ ፍቕሪ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ፣ ክገልጾ ናትካ ፍቕሪ። ብምስጋና፣ ብምስጋና፣ ብምስጋና እመጸካ። ብኣምልኾ፣ ብኣምልኾ፣ ብኣምልኾ እመጸካ። ብእልልታይ፣ ብእልልታይ፣ ብእልልታይ እመጸካ፣ ብኣምልኾይ፣ ብኣምልኾይ፣ ብኣምልኾይ እመጸካ። ሃሌሉያ። ምስጋና ንቐርበካ፣ ብእልልታ ንመጸካ። ሃሌሉያ። ብኣምልኾይ፣ ብኣምልኾይ፣ ብኣምልኾይ እመጸካ፣ ብምስጋና፣ ብምስጋናይ፣ ብምስጋናይ እመጸካ፣ ብኣምልኾይ፣ ብኣምልኾይ፣ ብኣምልኾይ እመጸካ። ሃሌሉያ። ዘለኩም ኣምልኾ፣ ዘለኩም ውዳሴ፣ ዘለኩም እልልታ፣ ብዘለዎ ሓይልኹም። ሃሌሉያ። ይተዓለል፣ ይተዓለል፣ ይተዓለል። ሃሌሉያ። ውሪ ባረረባ ሸከለረባስ። ሃሌሉያ። መንፈስ ቅዱስ ተባረክ። ሃሌሉያ። ሪካረባስ። ሃሌሉያ። መንፈስ ቅዱስ ተባረክ። ሃሌሉያ። ሃሌሉያ። ኢየሱስ ስምካ ይባረክ። ሃሌሉያ። ኢየሱስ ስምካ ይባረክ። ሃሌሉያ። መንፈስካ ሰፊርካ ዘይትህብ ሽምካ ይባረክ። ስለ ህልውናኻ ተመስገን። ስለ ጥዑም ህልውናኻ ተባረክ። ሃሌሉያ። ውሪ ባረረቦ ሸከለረባስ። ሃሌሉያ ኢየሱስ። ውሪ ካዳባ ሼለለለቦስ። ብኣኻ ጠሊ ስለ ዝኾነና፣ ብኣኻ ምርስራስ ስለ ዝኾነና፣ መንፈስ ቅዱስ ተባረክ። ሃሌሉያ። ውሪ ባረቦሽ። መንፈስ ቅዱስ ተባረክ። ሃሌሉያ። ሃሌሉያ፣ ኢየሱስ ስምካ ይባረክ። ሕጂ ኑራይና ኣምልኾ ጥራይ እዩ። ሃሌሉያ። ሒዝናዮ ዝመጻና ኣምልኾ ጥራይ እዩ። ሃሌሉያ። ስለ ዝግባኣካ፣ ስለ ዕቤትካ፣ ስለ ኣባትነትካ፣ ስለ ጉስነትካ። ሃሌሉያ። ሃሌሉያ። መንፈስ ቅዱስ ተባረክ። ሃሌሉያ። በይንኻ ተመለኽ ኣባ። በይንኻ፣ በይንኻ፣ እስኻ በይንኻ። ሃሌሉያ። ውሪ ባለለባስ መንፈስ ቅዱስ ተባረክ። ሃሌሉያ። መንፈስ ቅዱስ ተባረክ ኣባ፣ ተመስገን። ሃሌሉያ። መንፈስ ቅዱስ ተባረክ። ሃሌሉያ። ክበር መንፈስ ቅዱስ፣ ክበር መንፈስ ቅዱስ። ሃሌሉያ። ክበር መንፈስ ቅዱስ። ሃሌሉያ። መንፈስ ቅዱስ ተባረክ። ሃሌሉያ። ሃሌሉያ። መንፈስ ቅዱስ ኣሕዋተይ ተቐባበልዎ። ሃሌሉያ። መንፈስ ቅዱስ ተባረክ። ሃሌሉያ። ሃሌሉያ። መንፈስ ቅዱስ ተባረክ። ሃሌሉያ። መንፈስ ቅዱስ ተባረክ። ሃሌሉያ። ኣሜን። ክበር፣ ክበር መንፈስ ቅዱስ። ሃሌሉያ። ክበር መንፈስ ቅዱስ። ሃሌሉያ። መንፈስ ቅዱስ ተባረክ። ሃሌሉያ። ኣውሊ ኮንካኒ ጠጢኤ፣ ከም ጽሕዲ ሊባኖስ ሱር ሰዲደ፣ ጽባቐይ ተመሊሱ ኣንቢበ፣ ኣተርኪሱኒ መንፈስካ ባኻ ዓጊበ። ኣውሊ ኮንካኒ ጠጢኤ፣ ከም ጽሕዲ ሊባኖስ ሱር ሰዲደ፣ ጽባቐይ ተመሊሱ ኣንቢበ፣ ኣተርኪሱኒ መንፈስካ ባኻ። ኣውሊ፣ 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 ሃሌሉያ። ኣውሊ ኮንካኒ ጠጢኤ፣ ከም ጽሕዲ ሊባኖስ ሱር ሰዲደ፣ ጽባቐይ ተመሊሱ ኣንቢበ፣ መንፈስካ ባኻ ዓጊበ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ መጺለይ ኣኸዛ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ መጺለይ ኣኸዛ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ መጺለይ ኣኸዛ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ መጺለይ ኣኸዛ። ሃሌሉያ። ሃሌሉያ። ይመለኽ ንሱ በይኑ። ሃሌሉያ። መኣዛና ዝቐየረ። ሃሌሉያ። ኣውሊ ኾንካኒ ጠጢዐ፣ ከም ጽሕዲ ሊባኖስ ሱር ሰዲደ፣ ጽባቐይ ተመሊሱ ዓምቢበ፣ ኣተርኪሱኒ መንፈስካ ባኻ ዓጊበ። ዘይ ኣውሊ። ኣውሊ ኾንካኒ ጠጢዐ፣ ከም ጽሕዲ ሊባኖስ ሱር ሰዲደ፣ ጽባቐይ ተመሊሱ ዓምቢበ፣ ኣተርኪሱኒ መንፈስካ ባኻ ዓጊበ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ መጺለይ ኣኸዛ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ መጺለይ ኣኸዛ። ሽታይ፣ ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ መጺለይ ሽታይ፣ ሽታይ፣ ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ መጺለይ ኣኸዛ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ መጺለይ ኣኸዛ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ መጺለይ ኣኸዛ። በጻሕካኒ ሰማያዊ ምብጻሕ፣ ዘምረ ኣኽብረካ የሱስ ኣብ ጸጽባሕ። ካብ በጻሕካኒ ሰማያዊ ምብጻሕ፣ ዘምረ ኣኽብረካ የሱስ ኣብ ጸጽባሕ። ክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻዩ ብሓቂ ብሓቂ። ክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻዩ ብሓቂ ውራየይ፣ ውራየይ። ውራየይ ምምላኽ ንዓኻዩ ውራየይ። ውራየይ ምምላኽ ንዓኻዩ ውራየይ። ውራየይ ምምላኽ ንዓኻዩ ውራየይ። ውራየይ ምምላኽ ካብ በጻሕካኒ፣ ሃሌሉያ። ካብ በጻሕካኒ ሰማያዊ ምብጻሕ፣ ዘምር ኣኽብረካ የሱስ ኣብ ጸጽባሕ። ካብ በጻሕካኒ ሰማያዊ ምብጻሕ፣ ዘምር ኣኽብረካ የሱስ ኣብ ጸጽባሕ። ክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻዩ ብሓቂ ብሓቂ። ክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻዩ ብሓቂ ብሓቂ። ውራየይ። ውራየይ ምምላኽ ንዓኻዩ ውራየይ። ውራየይ ምምላኽ ንዓኻዩ ውራየይ። ውራየይ ምምላኽ ንዓኻዩ ውራየይ። ውራየይ ምምላኽ ካልእ ውራይ ኣይህልወና። ሃሌሉያ። ውራየይ ምምላኽ ንዓኻዩ ውራየይ። ውራየይ ምምላኽ ንዓኻዩ ውራየይ። ውራየይ ምምላኽ ንዓኻዩ ውራየይ። ውራየይ ምምላኽ ንዓኻዩ ውራየይ። ከመስግነካ፣ ክባርኸካ፣ እውን ድራር። ዘይንዓኻ ምኽባር ካልእ የብለይን ውራይ። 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 ውራየይ ምምላኽ ንዓኻ እዩ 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 ውራይ። ብድምፂ ነጎዳ ምላሽ እንዳሃብካ፣ ብዘገርም ግርማ ሰማያት ፈጢርካ፣ ንምፍጻም ቃልካ እናሰጋእካሉ፣ እንታይ ምኽንያት ኣሎኒ ኣነ ዘይዘለሉ? እልፊ ኣእላፍ ክብሪ እናሻዕ ምስጋና፣ ብፍልጠት ዕቤት ምድሪ ተኸዲና፣ ቅዱስ ቅዱስ ክብል ዕድል ካብ ረኸብኩ፣ ዘመነይ ይወዳእ ክበር እናበልኩ። ውራየይ ምምላኽ ንዓኻ እዩ ውራይ። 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 ንዓኻ እየ ዘምልኽ፣ ንዓኻ እየ ዘምልኽ፣ ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ንዓኻ እየ ዘምልኽ፣ ንዓኻ እየ ዘምልኽ፣ ጀማሪ እምነተይ ደምዳሚኣ ዝኾንካ ክርስቶስ ስምካ ይባረክ። ስምካ ይባረክ፣ ስምካ ይባረክ፣ ስምካ ይባረክ፣ ስምካ ይባረክ። ስምካ ይመስገን፣ ስምካ ይመስገን፣ ስምካ ይመስገን፣ ስምካ ይመስገን። ሃሌሉያ። ኣነ ንዓኻ ከምልኽ፣ ንስኻ ቤተ ክትባርክ። ኣሜን። ከምዚ ኢለ ምሳኻ ምንባር ክንደይ ከተዓዊተ ብኻ ኮይነ። ኣነ ንዓኻ ከምልኽ፣ ንስኻ ቤተ ክትባርክ። ኣሜን። ከምዚ ኢለ ምሳኻ ምንባር ክንደይ ተዓዊተ፣ ክንደይ ተዓዊተ። ክንደይ ተዓዊተ፣ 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 ክንደይ ተዓዊተ። ዘምልኸኒ ኩሉ ነገር ክባርኽ ዝበልካ፣ ከምቲ ቃልካ ኣይተፈለኻን ህልውናኻ የዕግበኒ። ከምቲ ምሕረትካ ኣይተፈለኻን ህልውናኻ የዕግበኒ። ከምቲ ጸጋኻ ኣይተፈለኻን ህልውናኻ የዕግበኒ። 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 ህልውናኻ። ኮን። ሃሌሉያ። ባረኽዎ ነዚ ጥዑም ጎይታ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሎማዓንቲ ሽታ ይቀየር በሉ እስከ። ሃሌሉያ። መኣዛ ይቀየር፣ መገደ ይቀየር፣ ኣተሓሳስባ ይቀየር፣ ኣገልግሎተ ይቀየር። ሃሌሉያ። ሽታይ ሎሚ ይቀየር። ሃሌሉያ። ሽታይ ይቀየር። ሃሌሉያ። ሽታ ይቀየር ዝብል እንተ ደኣ ሃልዩ ምሳይ፣ ሃሌሉያ። ሽታ ይቀየር፣ መኣዛ ይቀየር፣ ኣገልግሎተ ይቀየር፣ ልምደ ይቀየር። ሃሌሉያ። ኢየሱስ፣ ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። መኣዛ ይቀየር በሉ ኣሕዋተይ። መኣዛ ይቀየር ሎሚ። ሃሌሉያ። መኣዛ ይቀየር። ሜርዶቬና ማካዲና ማከሎረ ደቤጋ ሴላ ባደና ሜጋንድሮ ለበለቦስ። ሃሌሉያ። ሃሌሉያ። ሎሚ ምቕያር ክኸውን እዩ። ሃሌሉያ። ምቕያር ክኸውን እዩ። ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ። መለኮታዊ ምትንካፍ ይኹን ብስም የሱስ። መለኮታዊ ምትንካፍ ይኹን። ለውጢ ይኹን። ሃሌሉያ፣ ሃሌሉያ። ካብቲ ንሕና እንሓስቦ እምብዛ ኣዕዚዙ ክገብር ዝከኣሎ ኣምላኽ፣ ሃሌሉያ። ብመንፈሱ ዝግልገል ኣምላኽ፣ ሃሌሉያ። ሎማዓንቲ ኣብ ህይወትካ ለውጢ፣ ኣብ ህይወትኪ ለውጢ። ነራቮኒና መገሎሮ ለበጋ ሰላ ለበረ ለበገሎሮ ለቦስ። ሃሌሉያ። ኢየሱስ። ሃሌሉያ። እዚ ኩሉ ኣምልኾ ክትወስድ ይግባኣካ እዩ። ሃሌሉያ። ኣምልኾ፣ ኣምልኾ ኩሉ ንዓኻ ንበይንኻ፣ ኣምልኾ ኩሉ ንዓኻ ንበይንኻ፣ ዕልልታ ኩሉ ንዓኻ ንበይንኻ፣ ዕልልታና ኩሉ ንዓኻ ንበይንኻ፣ ጣቕዒትና ኩሉ ንዓኻ ንበይንኻ፣ ጣቕዒትና ኩሉ ንዓኻ ንበይንኻ፣ ኣምልኾና ኩሉ ንዓኻ ንበይንኻ፣ ኣምልኾና ኩሉ ንዓኻ ንበይንኻ፣ ዕልልታና ኩሉ ንዓኻ ንበይንኻ፣ ዕልልታና ኩሉ ንዓኻ፣ ምግልጋልና ኩሉ ንዓኻ ንበይንኻ፣ ምግልጋልና ኩሉ ንዓኻ ንበይንኻ፣ ኣምልኾና ኩሉ ንዓኻ ንበይንኻ፣ ኣምልኾና ኩሉ ንዓኻ፣ ዕልልታና ኩሉ ንዓኻ ንበይንኻ፣ ዕልልታና ኩሉ ንዓኻ ንበይንኻ፣ ኣምልኾና ኩሉ ንዓኻ ንበይንኻ፣ ኣምልኾና ኩሉ ንዓኻ፣ ዕልልታና ኩሉ ንዓኻ ንበይንኻ፣ ዕልልታና ኩሉ ንዓኻ፣ ኣምልኾና ኩሉ ንዓኻ ንበይንኻ፣ ኣምልኾና ኩሉ ንዓኻ ንበይንኻ፣ ምግልጋልና ኩሉ ንዓኻ ንበይንኻ፣ ምግልጋልና ኩሉ ንዓኻ ንበይንኻ፣ ኣምልኾና ኩሉ ንዓኻ ንበይንኻ፣ ኣምልኾና ኩሉ ንዓኻ ንበይንኻ፣ ኣምልኾና ኩሉ ንዓኻ ንበይንኻ፣ ኣምልኾና ኩሉ ንዓኻ ንበይንኻ፣ ምንባርና ኩሉ ንዓኻ ንበይንኻ፣ ምንባርና ኩሉ ንዓኻ ንበይንኻ፣ ምንባርና ኩሉ ንዓኻ ንበይንኻ፣ ምንባርና ኩሉ ንዓኻ ንበይንኻ፣ ዕልልታና ኩሉ ንዓኻ ንበይንኻ፣ ዕልልታና ኩሉ ንዓኻ ንበይንኻ፣ ዕልልታና ኩሉ ንዓኻ ንበይንኻ፣ ዕልልታና ኩሉ ንዓኻ ንበይንኻ፣ ኣምልኾና ኩሉ ንዓኻ ንበይንኻ፣ ኣምልኾና ኩሉ ንዓኻ ንበይንኻ፣ ምንባርና ኩሉ ንዓኻ ንበይንኻ፣ ምንባርና ኩሉ ንዓኻ ንበይንኻ፣ ኣምልኾና ኩሉ በልዎ ንዓኻ ንበይንኻ፣ ኣምልኾና ኩሉ ንዓኻ ንበይንኻ፣ ምንባርና ኩሉ ንዓኻ ንበይንኻ፣ ዕልልታ ይኹን ምንባርና ኩሉ ንዓኻ ንበይንኻ፣ ንዓኻ ንበይንኻ፣ ምንባርና ኩሉ ንዓኻ ንበይንኻ፣ ኩሉ ንዓኻ ንበይንኻ፣ ምንባርና ኩሉ ንዓኻ ንበይንኻ። ንበይንኻ። ምህላውና ኩሉ ንዓኻ ንበይንኻ። ምህላውና ሎሚ ንዓኻ ንበይንኻ። ምህላውና ሕጂ ንዓኻ ንበይንኻ። ምህላውና ኩሉ ንዓኻ ንበይንኻ። ኣምልኾና ኩሉ ንዓኻ ንበይንኻ። ምስጋናና ኩሉ ንዓኻ ንበይንኻ። ምስጋናና ኩሉ ንዓኻ ንበይንኻ። ዕልልታ፣ ዕልልታ ይኹን። ሃሌሉያ፣ ሃሌሉያ። ደው ኢልና ከለና ናይ እግዚኣብሔር ቃል ካብ ሮሜ ምዕራፍ 16 ካብ ቁጽሪ 25 ክሳብ 27 ዘሎ ከንብብ እየ ብስም የሱስ። ነቲ ብወንጌለይን ብስብከት የሱስ ክርስቶስን ብምግሃድ እቲ ካብ ዘለዓለም ተሰዊሩ ዝነበረ ሕጂ ግና እተገልጸ ምስጢር፣ በቲ ብጽሕፈት ነቢያት እውን ብትእዛዝ እቲ ናይ ዘለዓለም ኣምላኽ ንምእዛዝ እምነት ንኹሎም ኣህዛብ እተነግረ ምስጢር፣ ነቲ ኸጽንዓኩም ዝከኣሎ ነቲ በይኑ በዓል ጥበብ ኣምላኽ ብኢየሱስ ክርስቶስ ንዘለዓለም ክብሪ ይኹኖ። ኣሜን። ሃሌሉያ። እግዚኣብሔር ኣምላኽና ብወድኻ ብኢየሱስ ክርስቶስ ስም ኣዚና ነመስግነካ ስለ ዝኣኻኸብካና፣ እግዚኣብሔር ኣምላኸ ስለ ዘወሃሃድካና፣ ድምፅና ከም ናይ ሓደ ኸነልዕል ኣብ ቅድሜኻ ስለ ዝሓገዝካና ኣዚና ነመስግነካ። እግዚኣብሔር ኣምላኸ ምስጢር ስለ ዝኾነ እዚ እቲ ዝተገልጸልና ምስጢር ድማ ብኣንደበትና ኸነቃልሖ ከነጋውሖ ጥዕና ስለ ዝሃብካና እግዚኣብሔር ኣምላኸ ነመስግነካ ኣሎና። ጉባኤና ጉባኤ ህያዋን ስለ ዝኾነ ነመስግነካ ኣሎና። ናይ መንፈስካ ህልውና ዘለዎ ስለ ዝኾነ ነመስግነካ ኣሎና። እግዚኣብሔር ኣምላኸ ምስጢር ዘይክወሎ ጉባኤ ስለ ዝኾነ ነመስግነካ ኣሎና። ሃሌሉያ። ሃሌሉያ። ክብሪ ንህበካ ኣለና፣ ነኽብረካ ኣለና። ዕልልታና ንዓኻ ይኹን፣ ኣኽብሮትና ንዓኻ ይኹን። ሃሌሉያ። ቃል ካብ መንፈስ ስለ ትምህረና ነመስግነካ። ኩሉ ክብሪ ንዓኻ ይኹን ብጎይታ ብኢየሱስ ስም። ኣሜን፣ ኣሜን፣ ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ወይ፣ thank you። ጎይታ ይባርክ ፓስተር። ሃሌሉያ። ጥዕና ይሃበለይ፣ ንዓኹም ሰላም፣ ንቤትኩም ሰላም፣ ንዘለኩም ኩሉ ድማ ሰላም። ኣሜን ዶ? ጥዕና ይሃብኩም፣ ንዓኹም ሰላም፣ ንቤትኩም ሰላም፣ ንዘለኩም ኩሉ ድማ ሰላም። ህይወትኩም ሰላም፣ ናብራኹም ሰላም፣ ሓዳርኩም ሰላም፣ ውሉድኩም ሰላም፣ ኣገልግሎትኩም ሰላም፣ ምውጻእኩም ሰላም፣ ምእታውኩም ሰላም ይኹን። እግዚኣብሔር ክፈትወካ ከሎ እንታይ ይገብረካ? እግዚኣብሔር ንህዝቡ ብሰላም ይባርኾ ኢሉ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሎሚ ሒዘ መፅየ ዘለኹ ኣርእስቲ ናይቲ ብቐዳማይ ዝጀመርናዮ ብዛዕባ ሚስጥር ዝብል ክኸውን እዩ። ኣቐዲመ ግን ሓደ ነገር ክብል ይደሊ። እዚ መደብ እዚ ብዝተፈላለየ መገዲ ካብ ሙሉእ ዓለም ስለ ዝከታተልዎ እዚ ሜድያ ሓደ ነገር ክዕድም እደሊ። እግዚኣብሔር ይመስገን። እዚ ኣብዚ ማሕበር እዚ ዘለና ፕሮግራማት ማለት እዩ፣ ናይ ብሓቂ ነፍሲ ወከፍ ሰብ ኣብዚ እውን ዘየለ ኣብ ዝተፈላለየ ቦታታት ዘሎ፣ ኣብዚ ከተማ ዘለዉ ይኹኑ ኣብ ዝተፈላለየ ቦታ ዘለኹም ክዕድመኩም እደሊ። ኣምላኽ ኣብዚ ማሕበር እዚ ዝገብሮ ዘሎ ብዙሕ ጽቡቕ ነገር ስለ ዘሎ፣ ናይ ጸሎት መንፈስ ኣፍሲስልና ንኣምላኽ ከነምልኾ ንርዳእ ስለ ዘለና ምሳና ኾንኩም እግዚኣብሔር ይመስገን። ነዞም ኣብ ዘለኹም ወላ ፍርቂ ሰዓት ትኹን ኣብታ ዘላትኩም ወላ ፍርቂ ሰዓት ትኹን መጺኹም በቃ ጸልዩ። ንሕበር ሓደ ኮይንና ነዛ ከተማ እዚኣ ክንጎብጣ ኢና። ኣሜን ዶ? ኣታ ኣሜን በሉ ንስኪ። ሃሌሉያ። ኣታ ኣሜን እንዶ በሉ። ክብሪ ንኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ብዙሕ ምጽንናዕ ክኸውን እዩ። ብዙሕ ምሕያል ክኸውን እዩ። ብዙሕ ምልዓል ክኸውን እዩ። ብዙሕ ምትሳእ ክኸውን እዩ። ሃሌሉያ። ከማኻትኩም ዝኣመሰለ ጀጋኑ ዝሓዘት ከተማ መቸም ከተንፈጥፍጥ ኣለዋ። ኣሜን፣ ኣሜን፣ ኣሜን። ሃሌሉያ። ኣብ ስፍራ ናይ ዲያብሎስ ክሳዕ ክንደይ ነውፂ ከም ዘሎ ትፈልጡ ዶ? ስለዚ ንሕና ተጣሚርና፣ ሓደ ኮይንና፣ ተወሃሂድና፣ ተቐባቢልና ክንከይድ ኢና። እዛ ከተማ ኣብ ቅድሜና እንዳረዓደት ክትከይድ እያ። ኣሜን፣ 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 ኣሜን። ኣታ ዝተረድኦ እስኪ ንኣምላኽ ክብሪ ይሃቡ። እግዚኣብሔር ይባረኽ። ስለቶም ኣብዚ ዘለዉ መዘምራን ከምዚ ንስሪ ኮይኖም እዮም ዝስምዑና። ኣክቹዋሊ እግዚኣብሔር ይባረኽ። ፕሮፌቲክ ዝኾነ፣ ትንቢታዊ ዝኾነ መዝሙር ስለ ዝዝምሩ፣ እንዳዘመርኩ መፅየስ እታ መዝሙር ኣብዚ ዘሚሮም መዓንተበ። ሕጂ እንታይ እየ ዝርዳእ ማለት እዩ? እዞም ሰባት እዚኦም መዘምራን ጥራይ እዮም ተባሂሎም ተቐሚጦም ዘለዉ እምበር ናይ ትንቢት መንፈስ ኣለዎም። ዝተሓጎሰ ንኣምላኽ ክብሪ ይሃበ። ክብሪ ንኣምላኽ ይኹን። ስለዚ ስለቲ ኣብዚ ማሕበር ዘሎ ሃብታም ዝኾነ ትሕዝቶ ኩሉ ሰብ ሰምዐ ዘበለ ክካፈል፣ ኣብቲ ናይ ጸሎት ይኹን፣ ኣብቲ ናይ መጽናዕቲ ናይ መጽሓፍ ቅዱስ ይኹን፣ ኣብ ኩሉ ማለት እዩ። ኣብ ናይ ዊክ ደይስ ገለ ከዓ ጸሎት ዝደሊ ይኹን፣ ዝኾነ ሓገዝ ዝደሊ ከዓኒ ኦፊስና ኦረዲ ኦፕን እዩ። እግዚኣብሔር ይመስገን። ኣሜን ዶ? ስለዚ እዛ ከተማ እዚኣ በዚኣ፣ ካብዚኣ፣ ካብ ክሶ ዝመለቐ ክሶ፣ ካብ ክሶ ዝመለቐ ካብ ክሶ እንዳተተሓሓዝና እዛ ከተማ እዚኣ ክንወርሳ ኢና። ንኣምላኽ ክብሪ ሃቦ። እግዚኣብሔር ይባረኽ። ሃሌሉያ። ኢየሱስ ክርስቶስ ጎይታ እዩ። ሕራይ ስብሓት ንኣምላኽ ይኹን። ብቐዳማይ ሚስጥር ዝብል ርኢና ነርና። እቲ ሓደ እቲ ሚስጥር ዝረኣናዮ ንቀዳማይ ቆሮንቶስ ምዕራፍ 15 51 52 ኢና ርኢና ማለት እዩ። ብዛዕባ እቲ ሚስጥር፣ ሚስጥር ማለት እንታይ ማለት እዩ ኢልና ብቐዳማይ ገሊጽና ነርና። ክለሳ ገይረ ናብዚ ናይ ሎሚ ኣርእስተይ መታን ክኸይድ ማለት እዩ። ሚስጥር ማለት ንዝምልከቶ ኣካል ጥራይ ዝወሃብ መልእኽቲ እዩ። ሓደ፣ ሚስጥር ማለት ንኹሉ ሰብ ብዓውታ ዘይተቃልሖ ረዚን መልእኽቲ እዩ። ሳልሳይ፣ ምስጢር ማለት ዘለዓለማውነትካ ተስተማቕረሉ ዓቢ ብስራት እዩ። ራብዓይ፣ ሚስጥር ማለት ዓለም ኣሉ ክትብለሉ ዘይትኽእል ፍጻመ እዩ። እዚ ሚስጥር እዚ ነቶም ውሉድ ኣምላኽ ወይ ከዓ ነቶም ናይ እግዚኣብሔር ሰባት ንዓቶም ሚስጥር ኣይኮን፣ ንዓኻትኩም ግሉጽ እዩ። ግን ሚስጥር ዝኸውን ኣብ መን እንተ ደኣ ኢልና ኣብቶም ነቲ ሚስጥር ዘይተረድእዎ እዩ። ስለዚ ንሕና ከዓ ነቲ ኣምላኽ ብመንፈሱ ገይሩ ዝገለጸልና ሚስጥር ኣጸቢቕና ኣዕሚቑና እንዳኹዓትና መታን ክንኣትዎ ድማ ንሕና ነቲ ሚስጥር ካልእ ሚስጥር ከም ዘሎ ሚስጥር ክንደሊ ናብቲ ሚስጥራዊ ጎደና ንእቶ። ኢየሱስ ክርስቶስ ጎይታ እዩ። ኣሜን ዶ? ስብሓት ንኣምላኽ ይኹን። ካልእ ሓምሻይ፣ ንዓለም ብመላኣ ዘናውፅን ኣብ ከቢድ ፍርሒ ዝሸምምን ምእላይ ቅዱሳን። እዚ ከዓ ብዛዕባ እቲ እንታይ ኢልና ኣለና ማለት እዩ? ብዛዕባ እቲ ምውሳድ። ንዓለም ብሙሉኣ ብሓንሳብሲ ግር ዘብላ፣ ኣብርህ ዘብላ፣ ራዕ ራዕ ዘእትወላ ምእላይ ናይ ቅዱሳን ክመጽእ ገለ ከሎ እዩ። ዋላ ትቀበሎ ዋላ ኣይትቀበሎ፣ ፈትያ ጸሊኣ ዓለም እዛ ሕጂ ትንዕቆ ዘላ ንጎይታ ወይ ከዓ ነታ ማሕበር ኣምላኽ ተሳድድ ዘላ፣ ሓደ መዓልቲ ግን እቶም ቅዱሳን ከም ቅጽበት ዓይኒ ሃንደበት፣ እቶም ዘለዉ ከም ቅጽበት ዓይኒ ወይ ከዓ ከም ቋሕሰም ተቐይሮም፣ እቶም ብክርስቶስ ኣሚኖም ዝደቀሱ ከዓ ቅድም ተሲኦም ተሓባቢርካ ብሓንሳብ ንላዕሊ ትኸደሉ ስለ ዝኾነ፣ ኣብ ዓለም ከቢድ ዝኾነ ቁጠባዊ ነውፂ፣ ቁጠባዊ ነውፂ፣ ህዝባዊ ነውፂ፣ መንፈሳዊ ነውፂ፣ ኩሉ ነውፂ ክኸውን እዩ። ከቢድ ዝኾነ ምጉዳል ህዝቢ ድማ ክኸውን እዩ። ምኽንያቱ እቶም ውሉድ ኣምላኽ እንታይ ስለ ዝኾኑ ማለት እዩ? ስለ ዝውሰዱ። እግዚኣብሔር ይባረኽ። ሕጂ ነዚ ክንሓስብ ገለ ኮልና ውሽጥና ክለዓዓል፣ ኣሜን ዶ? ማለት ሲ ጎይታ የሱስ ከምዚ ኢሉ፣ መዓልቲ ኮላ ግብሪ ዝለኣኸኒ ክገብር ይግብኣኒ እዩ፣ ሓደ እኳ ክዓየላ ዘይክእል ጸልማት ትመጽእ ኣላ ኢሉ። ስለዚ ሕጂ ናይ ምድላውካ ሰዓት ስለ ዝኾነ እዩ ኣምላኽ ግዜ ዝበካ ዘሎ፣ ግዜ ዝበክ ዘሎ። ስለዚ ብግዜና ኣይንጻወት፣ ብግዜና እኳ ደኣ ኢፌክቲቭሊ ክንጥቀመሉ ኣለና ማለት እዩ። ሕልናና ዘይወቕሰና ዓይነት ኣካይዳ ክንከይድ ፍቓድ ኣምላኽ እዩ። ንሰብ ካብ ክርስቶስ ዝሓሸ ዓይነት ኣካይዳ ክህልወካ ክእል እዩ። ካብ ክርስቶስ ዝሓሸ እውን ክትኮኒ ትኽእል ኢኺ። ከምኡ ኣይኮነን። ቅድድም ኣለና፣ ውድድር ኣለና። ውድድርና ማዕረ ማዕረ ጸጋና እዩ። እቲ ዝተዋህበካ ሕድሪ ኣብ ልክዕ ምዕራፉ ክሳዕ ተብጽሖ ምጉያይ ማለት እዩ መንፈሳውነት እምበር፣ ካብ ክርስቶስ ዝሓሸ ሰብ ኮንካ ምርካብ ማለት ኣይኮነን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ካልእ፣ ናብ ናይ ክብሪ ቦታ እትውሰደሉ፣ ነዚኣ ብዛዕባ እታ ምቑላብ እየ ክሳብ ክገብር ደልየ። ናብ ናይ ክብሪ ቦታ ንውሰደሉ ብቑዕ ምድላው ዘድልዮ ንሕጊ ተፈጥሮ ስዒሩ ዝኸይድ፣ ንሕጊ ተፈጥሮ ስዒሩ ዝኸይድ ምውሳድ፣ ምምንዛዕ፣ ምእላይ፣ ምኻድ፣ ምቑላብ፣ ምስዋር፣ ካብዛ ናይ ድንኳን ምድራዊት ቤትና እዩ። ኣርባዕተ ነጥቢ። ስለዚ ከምዚ ከም ዘለኒ ፈሊጠ እየ ዝዓይ። እንታይ ዝብል መዝሙር ኣሎ? ምእንቲ ክሊለይ፣ ምእንቲ ክሊለይ ክሰርሕ፣ ምእንቲ ክሊለይ ክሰርሕ፣ የሱስ እዩ ክብረተይ። ክብረትካ የሱስ ምዃኑ ፈሊጥካ ምእንቲ ኣኽሊልካ ኢኻ። ምእንቲ ማንም ሰብ ኣይትጎይን ኢኻ። ክትጎይ ከለኻ ንጉያኻ ዝከታተለልካ፣ ንኹሉ ዘፋጥነልካ፣ ህይወትካ ዘዕርየልካ፣ ነገራትካ ዝምድምደልካ ኣምላኽ ኣለካ። ኣሜን ዶ? ስብሓት ንኣምላኽ ይኹን። ስለዚ ጉባኤ ቅዱሳን ተኣኻኺብና ትርጉም ዘለዎ ምእካብ ክኾነልና። የሱስ ክርስቶስ ጎይታ እዩ። ስለዚ ነፍሲ ወከፍና ክሳዕ ክንደይ ኣብ ቤት ኣምላኽ ኣዚና ኣገደስቲ ምዃንና ሓሲብና በዚ መንፈስ እዚ ክንከይድ እዩ ዝግብኣና ማለት እዩ። ስለዚ ነታ ናይ ብቐዳማይ ጥቕሲ ኣንበብ ኣቢለ፣ "እንሆ ምስጢር እነግረኩም ኣለኹ፣ ኩላትና ክንልወጥ እምበር ኩላትና ኣይክንድቅስን ኢና። ብሓንሳብ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት፣ እቲ መለኸት ክንፋሕ እሞ እቶም ምዉታት ድማ ብዘይሓልፍ ክትንስኡ እዮም፣ ንሕና እውን ክንልወጥ ኢና" ኢሉ። ፋይናል ኤንድ ባይንዲንግ፣ ተወዲኡ ማለት እዩ። ክብሪ ንኣምላኽ ይኹን። ናይ ሎሚ ድማ ካልኣይ ምስጢር፣ እታ ቀዳመይቲ ምስጢር ብዛዕባ እሳ እያ ማለት እዩ። እቲ ምስጢር ቀዳማይ እንታይ ኢልና ኣለና ማለት እዩ? ምስጢር ምቑላብ ወይ ከዓ ምስዋር ወይ ምንጣቕ፣ ምስጢር ምንጣቕ ናይ ማሕበር ጎይታ። ካልኣይ ምስጢር ቤተ ክርስቲያን ወይ ከዓ ምስጢር ማሕበር ጎይታ ከም ኣካል ክርስቶስ። እዚ ምስጢር እዩ። ብኸመይ ምስጢር ምዃኑ ንሪኦ እንተ ደኣ ኣልና፣ ጳውሎስ ንሰብ ሮሜ ምዕራፍ 16 ካብ ቁጽሪ 25 ኣትሒዙ ክዛረብ እንከሎ፣ ነቲ ብወንጌለይን ብስብከት የሱስ ክርስቶስን ብምግሃድ እቲ ካብ ዘለኣለም ተሰዊሩ ዝነበረ ሕጂ ግና እተገልጸ ምስጢር፣ ካብ ዘለኣለም እንታይ ኮይኑ ዝነበረ? ተሰዊሩ። ተሰዊሩ ማለት ኣብ ዘይረኣይ ቦታ፣ ማንም ሰብ ክሪኦ ኣብ ዘይክእል ቦታ ተሓቢኡ ዝነበረ፣ ተኸዊሉ ዝነበረ፣ ተዓቢጡ ዝነበረ፣ ሕጂ ግና ብየሱስ ክርስቶስ እንታይ ዝኾነ? ዝተገልጸ። እዚ ዝተገልጸ ምስጢር እንብሎ ብጎይታ ብየሱስ ክርስቶስ ብምእማንካ ጥራይ ዝግለጽ። ሰባት ንመጽሓፍ ቅዱስ ከንብብዎ ከለዉ ከም ተራ ጽሑፍ ገይሮም ከንብብዎ ይኽእሉ እዮም። ካባኻ ንላዕሊ እውን ፍልጠት ብዛዕባኡ ክህልዎም ይኽእል እዩ። መንፈስ ናይቲ ጽሑፍ ክርድእዎ ግን ናብቲ መንፈስ እቲ ክኣትዉ ኣለዎም። መንፈስ ውልድነት ክቕበሉ ኣለዎም። ስለዚ ድማ እዩ ከም ተራ ዝመስለና፣ ከምቲ ኣብ ኤፌሶን ምዕራፍ 1 ቁጽሪ 13 ዝብሎ፣ "ንስኻትኩም ከኣ ብቓል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ ድማ ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ንሱ ድማ ንምድሓን ጥሪቱ ንውዳሰ ክብሩ እንታይ እዩ? ዕርቡን ርስትና እዩ።" ስለዚ እቲ ካብ ዘለዓለም ተሰዊሩ ዝነበረ፣ ሕጂ ግና ንቅዱሳኑ እንታይ ዝኾነ? ዝተገልጸ ምስጢር። ኣሜን ዶ? ንዓኻ፣ ንዓይ እስኪ በሉ። ምስጢር ተገሊጽለይ። ኣታ ከምኡ እንዶ በሉ። ክብሪ ንኣምላኽ ይኹን። ስለዚ ድማ እዩ ክነግረኩም፣ ኣብ መንጎ ምእማንን ዘይምእማንን ዘሎ ፍልልይ፣ ማለት ኣብ መንጎ ብጎይታ ምዃንን ዘይምዃንን ዘሎ ፍልልይ፣ ኣብ መንጎ ናይ ዘለዓለም ጥፍኣትን ናይ ዘለዓለም ህይወትን ዘሎ ፍልልይ እዩ። ንጎይታ ብዘይምእማኖም ሰባት ዘለዎም ነገር ከዕግቦም ይኽእል እዩ። እዋናዊ እዩ ግን፣ ግዝያዊ እዩ ግን፣ ውሱን ደረት፣ ውሱን ግዜ ኣለዎ። ናትና ምእማንና ግን ውሱን ግዜ የብሉን። ስለዚ እኳ ኢና እዛ ናይ ድንኳን ቤትና እንተፈረሰት እኳ፣ ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለዓለም ቤት ከም ዘላትና እንታይ ንገብር ኢና? ንፈልጥ ኢና። እስኪ ንፈልጥ ኢና በሉ። ካብኡ ዝዓቢ ነገር እንታይ ኣለካ? ኣሜን ዶ? ክብሪ ንኣምላኽ ይኹን። ስለዚ ሕጂ ግና እተገልጸ ምስጢር በቲ ብጽሕፈት ነቢያት እውን ብትእዛዝ እቲ ናይ ዘለዓለም ኣምላኽ ንምእዛዝ እምነት ንኹሎም ኣህዛብ እተነግረ ምስጢር። ንኹሎም ኣህዛብ እተነግረ እንታይ? ምስጢር። ኣህዛብ ምስጢር ኣይምልከቶምን እዩ ነይሩ። ኣይምልከተናን እዩ ነይሩ። እንተኾነ ግን ንሳቶም ነቲ ቅሉዕ ዝኾነ ጋህዲ ዝኾነ፣ ክፉት ዝኾነ ምድሓን ምስ ኣበይዎ፣ ምስ ነጸግዎ፣ እቲ ምስጢር ናብ መን መጺኡ? ናብ ኣህዛብ መጺኡ። ናብቶም ናቱ መጸ፣ እቶም ናቱ ይተቐበልዎን፣ ነቶም ተቐበልዎ ዘበሉ ብስሙ ንዝኣምኑ ግና ውሉድ ኣምላኽ ክኾኑ ምስጢር ሃቦም፣ ውሉድ ክኾኑ መሰል ሃቦም። ውሉድ ኣምላኽ ክትበሃል ካብኡ ዝዓቢ ነገር እንታይ ኣሎ? ስለዚ እዩ ሃዋርያ ዮሃንስ ረኣዩ ኢልካ። ረኣዩ፣ ረኣዩ እሞ፣ ረኣዩ ማለት እኮ ኤክስክላሜሽን ማርክ ክትሓትሞ ዘለካ። ረኣዩ፣ ረኣዩ ኢልካ ከምኡ ኢልካ ተንብቦ። ረኣዩ፣ ኣሜን ዶ? ኣታ ከምኡ ስገሩ፣ ረኣዩ ስገሩ፣ ረኣዩ። ህወ፣ ረኣዩ። ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና። ኣሜን። ከመይ ዝበለ ፍቕሪ ሂብና። ከመይ ዝበለ ፍቕሪ ሃበና። ከምኡ ኢና። ከምኡ ኢና። ተፈቒርና ኢና። ተፈቒርና ኢና። ሃሌሉያ። እዚ ጉባኤ እዚ፣ ጉባኤ ህዝቢ ኣምላኽ ማለት ናይ ኣምላኽ ሓለፋታት ዝበጽሖ፣ እግዚኣብሔር ዘፍቅሮ፣ ኣሜን ዶ? ፍቕሩ ዝገልጸሉ፣ ምስጢራቱ ዝገልጸሉ፣ ኣምላኽ ዝዛረቦ ጉባኤ እዚ፣ ጉባኤ እዚ። ሃሌሉያ። ክብሪ ንኣምላኽ ይኹን። ዓለም ንዑ ኣይፈለጠቶን እሞ ንዓና እውን ኣይትፈልጠናን እያ። ንሱ ምስ ዝግለጽ ግና ከምታ ዘለዋ ንዑ ከም ንመስል ከኣ ካብኡ ዝዓቢ ምስጢር እንታይ ኣሎ? ከመይ ኢልካ፣ ከመይ ኢልካ እሞ፣ ከመይ ኢልካ ክግለጽ ዘይክእል ብቓላት። ሕጂ ንእሸይ ነገር ንርኢ ኣለና፣ ደሓር ግን ኩሉ ተኸፊቱ ክንሪኦ ኢና። ኣሜን፣ ኣሜን፣ ኣሜን። ኢየሱስ ክርስቶስ ጎይታ እዩ። ኣሜን ዶ? ክብሪ ንኣምላኽ ይኹን። ስለዚ እዚ ድማ ንምንታይ እንተ ደኣልና ንኣካል ክርስቶስ ዝተገልጸ ምስጢር እዩ። ኣብታ ኣካል ክርስቶስ ዘሎ ብምሉኡ ኣብታ ዩኒቨርሳል ቸርች፣ ኣማኑኤል ቤተ ክርስቲያን ኣካል ናይታ ዩኒቨርሳል ቸርች ወይ ከዓኒ እያ እምበር፣ ሕጂ ክዛረብ ከሎ መጽሓፍ ቅዱስ ብዛዕባ እታ ኣካል ክርስቶስ እዩ ዝዛረብ። እዚኣ ዞባዊት ማሕበር ድማ ናይታ ኣካል ክርስቶስ እንታይ እያ? ናታ ኣካል እያ፣ ናታ ጨንፈር እያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣታ ክብሪ ንኣምላኽ ይኹን። ስለዚ ምስጢር ዝገለጸልና ሰባት ኢና ማለት እዩ። That's why ጳውሎስ ኣብ ቆሎሴ ምዕራፍ 4 ቁጽሪ 3፣ እቲ ብዛዕባኡ ተኣሲረ ዘለኹ ምስጢር ክርስቶስ ክነግርሲ። እንታይ? እቲ ብዛዕባኡ ተኣሲረ ዘለኹ ምስጢር ክርስቶስ። ዋ፣ ተኣሲሩ ምስጢር ክርስቶስ ንጎይታ ብምቕባሉ ከመይ ገይሩ ሰብ ይእሰር? ሓደ መትከኽ ዓይነት ሰብ ነርካሲ ናብ ጎይታ ምስ መጻኻ ስድራኻ ጸልኡኻ፣ ሰበይትኻ ጸላእካ፣ ደቅኻ ጸልኡኻ፣ ኣቦኻ ጸላእካ፣ ኣዴኻ ክንደይ ክሳራ ዝነበርካ፣ ብመስተ ኣብ ከመይ ዓለም ዝነበረ፣ ከመይ ገይሩ ሰብሲ ናይ ብሓቂ እስኪ ከም ሰብ ኣእምሮ እሞ ሕሰቡ። ኣብዚ ክንደይ 12 ገሊኦም እኮ ካብ ማይ ንላዕሊ ብቢራ ዝሕጸቡ ዝነበሩ ሰባት ኮይ ኣምላኽ ኣመዓራርያ ቢሎ ብማይ ጥራይ ከም ትነብር ገይርዋ ዘሎ ሰብ። ሓደ ዓርከይ ኣሎ፣ ሽሙ ንድሕነቱ ክዕቅቦ። ኮበርታ ዝሓጽብ ዳርጋ ክሳይ ሰትዩ ዝኣቱ ነይሩ። ኣንታ ጎይታ እቱ ምስ በለስ ማይ ማይ እንካ በሎ። ሄይ! ኣታ እዚ መንፈስ እዚ እኳ እዩ ዘዕረየካ። ኣሜን ዶ? ክብሪ ንኣምላኽ ይኹን። ብዛዕባኡ ተኣሲረ ዘለኹ ምስጢር ክርስቶስ ገልጽ። ንሱ ምስ ኣተወካስ ነገራትካ ይቕይሮ፣ ኣተሓሳስባኻ ይቕይሮ፣ ኩነታትካ ይቕይሮ፣ ኣዘራርባኻ ይቕይሮ፣ ዓለምካስ ይቕይሮ ማለት እዩ። ሃሌሉያ። ስለዚ እዚ እንታይ እዩ መስለኩም? ካብ ሓደ ዓለም ናብ ካልእ ዓለም ግዒዝካ ከም ዘለኻ ምልክት እዩ። ግብራዊ ድማ እዩ። ንዓኻ እውን የገርመካ፣ ሰባት እውን ይግረሙ። ግን ጳውሎስ እንታይ ኢሉ? ናብቲ ዕያግ ርኽሰት ምሳታቶም ስለ ዘይጎየኹም ብኡ እናተገረሙሲ ይጸርፉኹም ኣለዉ ኢልካ። እቲ ጸርፊ እዚ እንታይ ኣምጽኦ እትም ኣሕዋተይ? ንጎይታ ዝስዕብ ዘበለ ክጽረፍ ግድን ስለ ዝኾነ እዩ። እቲ ጽሑፍ መታን ክፍጸም እዩ እምበር ንዓለምሲ ከም ኣማኒ ዝኣመሰለ እሙን ሰብ የለን። ኣማኒ ማለት እኮ እሙን ማለት እዩ። ዋ፣ ይትም እሙናት ኣይኮንኩም እንዲኹም? ኢየሱስ ጎይታ እዩ። ኣሜን፣ ኣሜን። እቲ ብዛዕባኡ ተኣሲረ ዘለኹ ምስጢር ክርስቶስ ክነግርሲ ምዝራብ ከም ዝግብኣኒ ምእንቲ ክገልጽ፣ ኣምላኽ ነቲ ቃሉ ደገ ከፍተልና ምእንታና ድማ ጸልዩ። ረዩ ሕጂ ነቲ ምስጢር ክርስቶስ እንታይ ክገብር? ብዛዕባኡ ተኣሲረ ዘለኹ ምስጢር ክርስቶስ ክገልጽ። ለከ ሰባት ኣብ መድረኽ ጠጠው ምባል እዩ ስርሖም እምበር፣ ነቲ ቃል ክገልጾ ዓቕሚ ዝህብሲ መንፈስ ቅዱስ እዩ። ስለዚ ድማ እዩ ንኣገልገልትና ምጽላይ ዘድልዮም። ነፍሲ ወከፍ ሰብ መጺኡ ኣምላኽ ናይ ሓንቲ ማሕበር ክባርኻ ከሎ ከመይ ገይሩ ከም ዝባርኻ ክነግረኩም። ሓደ ናይ ቃል ኣገልገልቲ የብዝሓላ። ሄይ፣ ኣሜን ዶ? ኢየሱስ ክርስቶስ ጎይታ እዩ። ጸለይቲ የብዝሓላ፣ መዝሙር የብዝሓላ። መዝሙር እንተዘይሃልዩ እኮ ዝጓሃየ እንተሎ ጸሊ ጥራይ እያ ትኸውን ዓርከይ። ስለዚ እግዚኣብሔር ይመስገን፣ ንጓሂና ዝቕንጥጥ ናይ ሓጎስ መንፈስ ዘፍስሰልና እግዚኣብሔር ይባረኽ። ናብ ኲናት ክትምርሽ ገለ ኮላ ቅድም ኮለኻሲ መን እዩ መጀመርታ ዝመርሕ? መን ይመርሕ? መዘምራን እዮም ዝመርሑ። ይሁዳ ይምራሕ ይብለካ፣ ምስጋና ይምራሕ። ኣሜን ዶ? ኩነታትካ ይፈልጦ፣ ነገራትካ ፈልጦ፣ ጭንቀትካ ፈልጦ። እዚ ሚስጥር እዩ ንባዕሉ። ሓደ ሓደ ግዜ ነገራትና ክውሕውሕ እንተ ኢሉ ከምዚ በቃ ንጫናነቕ ምሽ? ከምኡ ኣይኮነን ኣሕዋተይ። ኣምላኽ ይፈልጦ እዩ ጉዳይካ። ኣሜን ዶ? ኢየሱስ ጎይታ እዩ። ስለዚ ነቲ ሚስጥር ምግላጹ መታን ክከኣልና ከም ዝግባእ፣ ከምቲ ልክዕ መልክዑ ገይረ መታን ክገልጾሲ፣ ምእንታና ድማ እንታይ ግበሩ? ጸልዩ። ስለዚ ናይ ቃል ኣገልገልቲ፣ ቃል እግዚኣብሔር እንታይ ይብለና? ነቶም ዝመርሑኹም ዘለዉ ፍለጥዎም። ምናዳ ነቶም ብቃል ዘገልግሉ፣ ነቶም ብቃል ዝጽዕሩ ዕጽፊ ክብሪ ይግብኦም እዩ። ስምዑኒ፣ ናይ ቃል ኣገልግሎት ዝወሓዳ ማሕበር እንታይ ከም ዝኾነ፣ ከም ትኸውን ክነግረኩም። ዓጸቦ እዩ ዘጋጥማ። ዓጸቦ ትፈልጡ ዲኹም? ዓጸቦ፣ ዓጸቦ ደርቂ ማለት እዩ። ደርቂ ማለት እዩ። ሕጂ እስራኤል ሲ ኢልጋ ነዊሕ ዘበን ኢልጋ ብዘይ ኣምላኽ ሓቅን ብዘይ መሃሪ ካህንን ብዘይ ሕግን ነበሩ። እቲ መሃሪ ካህን ዝብል፣ ካህን ሓደ ካብቲ ስርሑ ምምሃር እዩ። ክምህር ኣለዎ፣ ከሰልጥን ኣለዎ፣ ቃል ክህልዎ ኣለዎ፣ ዝረብ ነገር ክህልዎ ኣለዎ። ብግዚኡን ብዘይ ግዚኡን ሃንደበት ዝተመጸካ ሰብ፣ "ውይ፣ ከይተዳለኹ እንዲኻ ደኣ መጺኻኒ?" ንኣብነት ሓደ ሰብ ክሰብኽ ንኣብነት ዝተባህለ ሰብሲ ሃንደበት ኣብ ጉባኤ ኮፍ ኢሉ ሰብ እንዳምለኾ ከሎ፣ መዘምራን እንዳዘመሩ ከለውሲ፣ በጋጣሚ ክሶ ይጠዓመቶን እንተ ደኣ እንተ ትበሃልሲ፣ are you ready? ንስብከት ኢልና ዘይኮንና ንህይወትና ኢልና ኢና ንዳሎ። ኣሜን ዶ? ካብኡ ኢኻ፣ ካብቲ ዝተምሃርካ ኢኻ ንህዝቢ ኣምላኽ ዝኸውን ቃል መንፈስ ቅዱስ ተረክ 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 ነዚኣ ጥራይ ተዛረብ ይብለካ። ኣሜን ዶ? ስብሓት ንኣምላኽ ይኹን። ስለዚ ናይ ቃል ኣገልገልቲ ምብዝሖም it's a blessing ማለት እዩ። ኣሜን ዶ? ኣታ በረኸት እዩ እስኪ በሉ። ኣታ በረኸት እንዶ በሉ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኩላትና ኸዓ እታ ፋብሪካ ነንበይኑ ገይራ እያ ሰሪሓትና። ኣሜን ዶ? ክብሪ ንኣምላኽ ይኹን። ኣሜን። ስብሓት ንኣምላኽ። ኢየሱስ ክርስቶስ ጎይታ እዩ። ካልእ ምስጢር ቤተ ክርስቲያን ከም መርዓት ክርስቶስ ድማ ኣብ ኤፌሶን ምዕራፍ 5 ካብ ቁጽሪ 28 ኣትሒዝካ እንተ ደኣ ኣውጺእካለይ ጽቡቕ ክኸውን እዩ ማለት እዩ። ኤፌሶን ካብ ቁጽሪ 28 እንተዘይኮይኑ ከንብቦ። ሰብኣይ እውን ከምኡ ኣቐድም ኣቢሉ እዩ ዝጅምር ካብ ቁጽሪ 22 of course። ከምቲ ክርስቶስ ርእሲ ማሕበሩ ዝኾነ ንሱ ምድሓን ስጋኡ ኸኣ እዩ። ሰብኣይ ከኣ ርእሲ ሰበይቱ እዩ እሞ፣ ሰብኣይ ርእሲ ሰበይቱ እዩ። ርእሲ ሰበይቱ ቱ እስኪ በሉ። ቱ ብራዘር ቱ እዩ። ሰብኣይ ከኣ ርእሲ ሰበይቱ እዩ እሞ፣ ኣትን ኣንስቲ ከም ንጎይታ ጌርክን ንሰብኡትክን፣ ንሰብኡት ዘይኮነ ንሰብኡትክን ተኣዘዝኦም። ከምቲ እታ ማሕበር ንክርስቶስ እትእዘዞ፣ ከምኡ ድማ ኣንስቲ ንሰብኡተን ብኹሉ ይተኣዘዝኦም። ከምቲ ክርስቶስ ንማሕበሩ ዘፍቅራ፣ ኣቱም ሰብኡት ኣንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ምእንቲ ክቕድሳ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ ንዕኡ ምእንቲ ከቑማ ኢሉ ርእሱ በጃኣ ሃበ። ሕጂ ክርስቶስ ንማሕበሩ በዚ ዓይነት ምፍቃር እዚ እዩ ኣፍቂርዋ እዩ ዝብል ዘሎ። እታ ማሕበር ከኣ፣ እታ ትኽክለኛ ማሕበር ከኣ ከምኡ ገይራ እያ እትእዘዞ። ነቲ ዘፍቀራሲ ምላሽ ይህቦ። ህይወቱ ሂብዋ እሞ፣ ንሳ ኸኣ ናይቲ ህይወቱ ምሃቡሲ ምእዛዛ ተርእዮ፣ ብፍቓደኛ ልቢ ተርእዮ። ሰብኡት ከኣ ኣንስቶም ከምኡ ገይሮም፣ ከምኡ ማለት ብምንጽጻር ምስ ናይ ክርስቶስ ገይሩ እዩ ነታ ማሕበር ዝገልጻ ዘሎ። ሰብኣይ ከኣ ብኸምኡ ዓይነት መንጽር ካብ ክስቶ፣ ኣነሲ ካብ ክስቶ ሓወይሲ፣ ዋ፣ ክስቶ እኮ ባጥዒ ገይሩ ከማን ትርኢት ኣይገብረኒ። ኣነ እኮ ይሓይሽ ካብ ክስቶ። ከምኡ ዝበሃል የለን ዓርከይ። ምውድዳር ምስ ሰብ ኣይኮነን። ከምቲ ቃል እግዚኣብሔር ዝብሎ ጌርካ ከተፍቅር፣ ከምኡ ጌርካ ከኣ ክትእዘዚ እዩ። ጸጽሑፍካ ኣንብብ። ተኣዘዝ ኢልካ፣ ተኣዘዚ ኢልኪ፣ ኣፍቅር ኢልካ ምጥምማት ኣየድልየን እዩ። ሰብኡት እውን ከምኡ ነተን ኣንስቶም ከም ስጋኦም ገይሮም ከፍቅርወን ይግብኦም እዩ። ሽዑ እንታይ ኢሉ? ሰብ ንስጋኡ ይምግቦን ይከናኸኖን እምበር ሓደ እኳ ጸልኦ የልቦን። ኣካላት ስጋኡ ስለ ዝኾንና ክርስቶስ ከምኡ ንማሕበሩ የከናኸና ኣሎ። ስለዚ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይለግብ፣ ክልቲኦም እውን ሓደ ስጋ እዮም ዝኾኑ ምስ በለ፣ ሽዑ ሚስጥር ኢሉ ጠቒሱ ኣሎ። 10 ካብ 10 ዝኸውን ብዛዕባ ሚስጥር ጥራይ ኣብ ሓድሽ ኪዳን ዘሎ ሚስጥራት ተዛሪቡ ኣሎ። ሓንቲ ካብተን ሚስጥራት እዚአን እዚኣ እያ ማለት እዩ። እዚ ሚስጥር እዚ ዓብዪ እዩ፣ ኣነ ግና ብናይ ክርስቶስን ማሕበሩን እብሎ ኣለኹ። እዚ ሚስጥር ናይ ሰብኣይን ሰበይትን ዘሎ ሚስጥርሲ ዓብዪ እዩ። ዓብዪ ስለ ዝኾነ ኣነ ግን ብመን ገይረ እብሎ ኣለኹ? ብመን ገይረ እዛረቦ ኣለኹ? ብመን ገይረ እምህሮ ኣለኹ? ብናይ ክርስቶስን ማሕበሩን። ስለዚ እቲ ልክዕ መልክዑ፣ እቲ ጽባቐ ዘለዎ ሓዳርሲ ከምቲ ኣብ መጽሓፉ ዘሎ፣ ከምቲ ክርስቶስ ንማሕበሩ ዘፍቀራ ከምኡ ገይሩ ከፍቅር፣ ከምቲ እታ ማሕበር ንክርስቶስ እትእዘዞ ከምኡ ገይራ ክትእዘዞ፣ እዚ ሚስጥር እዚ ዓቢ እዩ። ክብሪ ንኣምላኽ ይኹን። እዚ ሚስጥር እዚ ዓቢ እዩ። ሰብኣይ ናይ ሰበይቱ ሚስጥር ዘበለ ኩሉ ነገር ይፈልጥ እዩ። ሰበይቲ ከዓ ከምኡ ማለት እዩ። ኣብ መንጎ ሰብኣይን ሰበይትን ዘሎ ሚስጥር ግን ብቓላት ክትገልጾ ዘይትኽእል። ሕጂ ብዙሕ ሰብ ዘይተመርዓወ ብዛዕባ ሓዳር ይምህር እዩ። ምኽንያቱ ጥቕሲ ከ ኣለዎ፣ ጥቕሲ ዘይኮነ ሓሳብ ኣለዎ። ንምንታይ ይዛረብ? ከይተመርዓኻ ከመይ ጌርካ ትምህር ተዳልካ? እቶም ቀንዲ ብዛዕባ ሓዳር ዝመሃርኮ ዘይተመርዓው እዮም። መነመን ይበሃሉ? ክርስቶስን ጳውሎስን እብለካ ዓርኪ። እወ፣ መጽሓፍ ቅዱስ ብምንባብ ጥራይ ክትምህር ገለ ከለኻ በለ ኢልካ ኢኻ ትዛረብ። ምስ ተመሃርካ፣ ምስ ተመርዓኻ ግን ኮነ ኢልካ ኢኻ ትዛረብ። በለን ኮነን ነንበይኑ እዩ። ምስ ኮነ ምምዝዛን ኢኻ ትመሃር። ባላንስድ ዝኾነ፣ ዘይዘጠጠ፣ ዘይዘበለ፣ ሚዛናዊ ዝኾነ ነገር ክትዛረብ ይነግረካ ማለት እዩ። እምበር ብዛዕባ ሓዳር ግን ዝኾነ ሰብ ክምህር፣ ኦፍ ኮርስ፣ ቃል እግዚኣብሔር ካብ ተጻሕፈ፣ ቤተ ክርስቲያን ትኽልክሉ ይመስለኒ። ክብሪ ንኣምላኽ ይኹን። ራብዓይ ምስጢር፣ ምስጢር ስጋ ክርስቶስ እዩ። ብስጋ ምግላጹ። ቃል እግዚኣብሔር እንታይ ይብለና? ኣብ ቀዳማይ ቆሮንቶስ ምዕራፍ 2 ቁጽሪ 7፣ እምበኣርሲ ኣብ ማእከል እቶም እኹላት እንታይ ንዛረብ ኢና ኢሉ? ጥበብ ንዛረብ ኢና። እቲ ኣምላኽ ቅድሚ ዘበናት ንኽብረትና ዘዳለዎ፣ እቲ ኣምላኽ ቅድሚ ዘበናት ንምንታይና? እስኪ ንኽብረትና በሉ። ንኽብረትና ዘዳለዎ፣ ንኽብረትና እንታይ ዝገበሮ? ዘዳለዎ። እቲ ናይ ዘለዓለም ሕቡእ ሚስጥር፣ እቲ ናይ ዘለዓለም እንታይ? ሕቡእ ሚስጥር፣ ዘይተገልጸ ሚስጥር። ሕቡእ ሚስጥር። ጥበብ ኢና እንዛረብ ዘለና እምበር፣ ጥበብ እዛ ዓለም እዚኣ ወይስ ናይቶም ዝሓለፉ ገዛእቲ እዛ ዓለም እዚኣ ኣይንዛረብን ኢና። ሕጂ ናይ ዝሓለፉ ገዛእቲ ኣይኮነን። እቲ ንዛረቦ ዘለና እንታይ እዩ ዝብል ዘሎ? እቲ ኣምላኽ ቅድሚ ዘበናት ንኽብረትና ዘዳለዎ። መጀመርታ እዚ ምግላጽ ናይ የሱስ ክርስቶስ ብስጋ። ባይ ዘ ወይ፣ የሱስ ክርስቶስ ብስጋ ከም ዝተገልጸ ዘይኣምን ዘበለ ካብ መን እዩ? ካብ ዲያብሎስ እዩ። ብስጋ ተገሊጹ እዩ። ነቲ ሓጢኣት ብስጋ ኣብ መስቀል ኮኒንዎ። ትብዓትና ነቲ ኣብ ገነት ዝተፈጸመ፣ ኣብ ገነት ኤደን ዝተፈጸመ ሓጢኣት፣ ነቲ ብስጋ ዝተፈጸመ ደበሎ ገይሩ ዝኸደኖ፣ እቲ ደበሎ ገንሸል ኣምላኽ የሱስ ክርስቶስ ብስጋ ተገሊጹ ንሓጢኣት እንታይ ገይርዎ እዩ? መቕጻዕቲ ወይ ከዓ ዋጋ ከፊሉ ወዲእዎ እዩ። ስለዚ እዩ ድማ እንታይ ኢልካ ትዝምር ብድሕሪኡ? መንፈስካ ሂብካኒ እንዳበልካ ትዛረብ ማለት እዩ። ኣምላኽ ይመስገን። ኣሜን። ስለዚ እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ሕቡእ ሚስጥር ጥበብ ኢና ንዛረብ ዘለና። ናይ ኣምላኽ ሕቡእ ሚስጥር ጥበብ። ኣምላኽ ንኹሉ ዝሓብኦ ግን ንቅዱሳኑ ዝገለጾ ብየሱስ ክርስቶስ ዝተገልጸ ምድሓን። ሃሌሉያ። ስለዚ ነዚ ሚስጥር እዚ ኢና እንዛረብ ዘለና። ካልኣይ እንድሕር ርኢኹም ቆሎሴ ምዕራፍ 2 ካብ 2 ክሳብ 9 ዘሎ ነዊሕ ስለ ዝኾነ ንዑ ከተንብብዎ ትኽእሉ ኢኹም ኣብ ገዛኹም ማለት እዩ። ስለዚ ናይ ካልእ ኣይኮና ንዛረብ ዘለና፣ ታሪኽ ኣይኮና ነዘንቱ ዘለና፣ ናይ ገዛእቲ፣ ናይ ዝሓለፉ፣ ናይ ክሶ፣ ናይ ክሶ ኣይኮነን። እዚ ኣምላኽ ቅድሚ ዘመናት ንምድሓንና ዘዳለዎ ሕቡእ ሚስጥር ጥበብ ነዚ ኢና ንዛረብ ዘለና። እዚ ከዓኒ የሱስ ክርስቶስ ብስጋ ምግላጹ እዩ። ስብሓት ንኣምላኽ። ኣሜን፣ ኣሜን፣ ኣሜን። እግዚኣብሔር ይመስገን። ካልእ ሻድሻይ ሚስጥር ኣምልኾ እዩ። ሚስጥር ኣምልኾ፣ ሚስጥር ኣምልኾ። ቀዳማይ ጢሞቴዎስ ምዕራፍ 3 ቁጽሪ 16፣ ብሓቂ እቲ ሚስጥር ኣምልኾ ዓብዪ እዩ። ንሱ እቲ ብስጋ እተገልጸ፣ ብመንፈስ ጸደቐ፣ ንመላእኽቲ ተራእየ፣ ኣብ ኣህዛብ ተሰብከ፣ ኣብ ዓለም ተኣምነ፣ ናብ ክብሪ ድማ እንታይ ገበረ? ዓረገ። እቲ ሚስጥር ኣምልኾ፣ ኣምልኾ ማለት ምስጋና ማለት ኣይኮነን። ኣምልኾ ማለት የቐንየለይ፣ ምስጋና ማለት እኮ የቐንየለይ ማለት እዩ። ሕጂ ምስጋናይ ንዓኻ ይኹን፣ የቐንየለይ፣ ናይቲ ዝገበርካለይ ይምልሰልካ ኣለኹ እዩ። ኣምልኾ ግን ግርማ ኣምላኽ፣ ሓይሊ ኣምላኽ፣ ልዑላውነት ኣምላኽ፣ ግብርታት ኣምላኽ ከመይ ገይሩ ብዘይ ዓንዲ ነዚ ኣቑምዎ ልዑል እዩ ኢልካ ኣብ ውሽጢ እቲ ዕቤት ናይ ኣምላኽ ውሽጥኻ ምስዋር ማለት እዩ። ንኣምላኽ እቲ ዝግብኦ ክብሪ ምሃብ ማለት እዩ። ገይርለይ ኣይገበረለይን ኣይኮነን። እቲ ምስጢር ኣምልኾ ዓቢ እዩ። ኣየናይ ምስጢር ኣምልኾ እንተ ደኣ ኢልኩም፣ እቲ ምስጢር ኣምልኾ ዓቢ እዩ። ንሱ እቲ ብስጋ ዝተገልጸ የሱስ ክርስቶስ፣ ብመንፈስ ዝጸደቐ፣ ንመላእኽቲ ዝተራእየ፣ ኣብ ኣህዛብ ዝተሰብከ፣ ኣብ ዓለም ተኣምነ፣ ንመወዳእቱ ኸ ናብ ምንታይ? ናብ ክብሪ ዓረገ። ናብ ክብሪ ዓረገ፣ ኣብኡ ተቐሚጡ፣ ንሕና ከዓኒ ኣብኡ ምስኡ ኣቐሚጥና፣ ሓደ መዓልቲ ድማ ንሱ ክምለስ እዩ፣ ንዓና ክወስደና እዩ። ተተሓሒዝና ሸው። ካብኡ ዝዓቢ ነገር እንታይ ኣለካ ህዝቢ ኣምላኽ? ኢየሱስ ክርስቶስ ጎይታ እዩ። ስለዚ ድማ ኢና ከይሰልከና ኩሉ ግዜ ባህ ኢልና፣ ተረዲእና፣ መቂርና ነዚ ጉዕዞ እዚ እንታይ ንገብሮ እንተ ደኣ ኢልና እንጓዓዞ። እግዚኣብሔር ይባረክ። ሃሌሉያ። ኢየሱስ ክርስቶስ ጎይታ እዩ። ሶሪ፣ ሓምሻይ ደልየ ሳልሳይ እየ ክብል ደልየ። ሳልሳይ፣ ሳልሳይ። ራብዓይ ነጥቢ፣ ራብዓይ ነጥቢ፣ ምስጢር ምንባር ክርስቶስ ኣብ ኣመንቲ፣ ኣብ ኣመንቲ እዚ ንሕና ዘለናዮ ጎይታስ ምሳና ኣሎ። ኣሜን ዶ? ጎይታ ምሳና ኣሎ። ኣብ ገላትያ ምዕራፍ 2 ቁጽሪ 20 ከምዚ ዝብል ኣሎ፣ ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ። ክርስቶስ እዩ ኣባይ ዝነብር ዘሎ እምበር ኣነ ኣይኮንኩን። ምንባር ኣቋሪጸ። ካብታ ንጎይታ ዝሰዓብካላ ግዜ ኣትሒዝካሲ ንርእስኻ ዘይኮንካስ ንኽብሪ ኣምላኽ ክትነብር ኢኻ ተጸዊዕካ። ኣሜን ዶ? ክርስቶስ እዩ ኣባይ ዝነብር ዘለኹ። That's why እኮ እዩ ገለ ነገር ምስ ኮነ ካብኡ እዩ፣ ብኡ እዩ፣ ስለዚ ድማ ንዕኡ እንብል ማለት እዩ። ኣሜን ዶ? ስለዚ ጳውሎስ ዝዛረቦ ዘሎ ሓሳብ ረእይዎ። ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ካብ ሕጂ ንደሓር፣ ደጊም ማለት ካብ ሕጂ ንደሓር ኣነ ኣይኮንኩን ዝነብር ዘለኹ። እቲ ሕጂ ዝነብሮ፣ እቲ ሕጂ ብስጋ ዝነብሮ ዘለኹ ድማ፣ እቲ ሕጂ ብስጋ ዝነብሮ፣ ኖ፣ ኣይቀየርካን ማለት እዩ። እስኪ ኣሕዋተይ ንቀየር እስኪ። ኦኬ፣ ሕጂ ድማ እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ክርስቶስ ኣባይ ይነብር ኣሎ፣ ኣነ ድማ ንኽብሩ ክነብር ይጸዊዕኒ። ኣሜን ዶ? ኣነ ኣይኮንኩን ዝነብር ዘለኹ፣ ኣነ ደኣ ሞይተ። ሞይትኩም ኢኹም ዝብል ጽሑፍ ኣሎ ዶ የለን? እስኪ ከም ዝሞትኩም ትኣምኑ? እዋይ፣ እቶም ዘይትኣምኑስ ኣምላኽ ምሕረት ግበረልኩም። ዘይሞተ ሰብ፣ ባይ ዘ ወይ፣ ቅድምሲ ኣመንቲ እንታይ እዩ ዝበሃል ነይሩ? ኖ፣ ኣይተሃራረሙን እዮም ዝብል። እቲ ደሓር ዝመፀ ወለዶ ግን ምስ ቅልፁም እዩ ኣትዩ ዓርኪ። እንታይ ኢሉ ሓደ መፂኡ ብዙሕ ተባኣሳይ ነይሩ ብዓለም ገለ ከሎ። ሕጂ ናብ ጎይታ መፂኡ። ሕጂ ዝወዲ ኣብቲ ሓደ ከሎ ይፋለጥ እዮም ኦረዲ። ደሓር ናብ ጎይታ ምስ መጸ ግን ኣይተሃራረሙን እዮም ገለ ኢሉ ብለካ ስኢሉ ላገጠሉ። ዋ፣ የሱስ እኮ ልበይ እምበር ቅልጽመይ ኣይሰበሮን ኢሉ ኣገልጊልዎ ብለኩም። ኣገልግሎትኩም ትቕጽሉ ሰባት ኣለኹም ዲኹም? ክልተ ኣሓት ከኣ ክምስክራ ኢለን መጽየን ኢሎም። ብዙሕ ኣሸጊሮሞን ነይሮም ኣብቲ ከባቢአንሲ። ደሓር ገለ ኣሕዋት ማለት ምስ ክሳይ እዮም ዝኣተዉ ከም ዝንብሎም ዘለና። ነዞም ዝርብሽዎን ዝነበሩ ብለኮም ከይዶም ኣገልጊሎም፣ "ኣሕዋተይ ምስክርነት ኣለና" ኢለን ኣብ ቸርች ወፅየን። በዓል ክስቶ ክስቶ ሓውናስ ብኸምዚ የገልግሉ እዮም እሞ ስሊኦም እስኪ ንኣምላኽ ክብሪ ንሃብ። ኣምላኽ ኣገልግሎትኩም ይባርኽ። ኢየሱስ ክርስቶስ ጎይታ እዩ። ክርስቶስ እዩ ኣባይ ዝነብር ዘሎ። እሱ ምስ ሰበረካ ልብኻ እኮ ኢኻ እምበር ክሳዕ ክንደይ ኣራዊት ዲና ነርና? ከመይ ዓይነት ኣራዊት ዲና ነርና ኣሕዋተይ? That's why እኮ እዩ። ትፈልጡ ዶ ብጭካነ ክንፃነስ ሓደ ሓደ ግዜ፣ by the way፣ ሸዊት፣ ሸዊት፣ I love you ሸዊት። እስኪ ንኣምላኽ ባርኾ ስለ ሸዊት። ኣነ 6 ወርሒ ገለ ገይረ ኣለኹ እዚኣ። ኣብ ነፍሲ ወከፍ ዓርቢ ኩናት እንተ ደኣ ኮይኑ ሸዊት ይፅዋዕ። ሕጂ ክጅምር ከሎ ሻዶ ኢሉ ይጅምር። ኣነ ሕጂ እንታይ ዘራፍ ዝብል ዘለኹ እዩ። ወይ ከዓ ቱታ። ሕጂ you know፣ by the way፣ ትብዓት ብቐሊሉ ዝመጽእ ኣይኮነን። ክነግረኩም፣ ሓጢኣት እንተ ደኣ ተንኪፍካ ኣብራኽካ እዩ ኣብኣ ከሎ ሮኽመሽ ዘብለካ። ሓጢኣት ሰብ ከይረኣየካ ከሎ ዋላ እንተገበርካዮ ንውሽጥኻ ኣምክኻ ኣቢሉ ዓቕሚ ኣልቦ መልሓስካ እዩ ቁልፍ ዘብለካ። መርዚ እዩ። That's why እዩ ሓጢኣት እናኸድካ ዘይትበጽሕ፣ እናሰራሕካ ዘይትረክብ ዝገብረካ መርዚ እዩ ኢለ ዝገለጽክዎ ዝሓለፈ ግዜ። ሕጂ ዝዋግኡ ሰባት ገለ ክመጹ ገለ ከለዉ ኣዝዩ በቃ ክነግረኩም፣ ቤተ ክርስቲያን ካብ መሰረቱ ተዋጋኢት እያ። እንተ ደኣ ዘይተዋጊእኻስ፣ ገለ ገለ ሰባት ኣሎ እንታይ ዝብሉ መሰልኩም? እውይ፣ ጸሎት ምስ ኣብዛሕኩስ ውግእ በዚሕኒ። Of course! What you talking about? እንታይ ኢኻ ትዛረብ ዘለኻ? እውይ፣ ጸሎት ከማን ምስ ገደፍኮስ ገዲፍኒ። ገዲፍካ እንዲኻ እንታይ እሞ፣ ዋላ ሓንቲ ጎረባብቲ ኢኻ ኮንካ ዘለኻ። ህዋ። ንዘይጽልስ እንታይ ኢሉ ክዋግኦ እዩ እሞ? ኣይተባራብረኒ። ስለዚ እቶም ተዋጋእቲ ኣብ ኲናት ክነግረኩም ሰለስተ ኣዝዮም ኣገደስቲ ኣሃዱታት ኣለዉ። ኲናት ኣብ ግንባር ክትዋጋእ ከለኻ እንታይ እዩ? ሰለስተ ብጣዕሚ ኣገደስቲ ኣለዉ። ሓደ ነቲ ኲናት ዝመርሖ ዘሎ ሓላፊ እዩ። ካልኣይ ሬድዮ ርክብ ገይሩ ነቲ ኲናት ዝመርሖ ዘሎ ሬድዮ ርክብ ዝመርሕ እዩ። ሳልሳይ በዓል ቅጭ ሕርሚ እዩ። ሕጂ ክነግረኩም፣ መንፈሳዊ ነገር ክነግረኩም። እንታይ እየ ክብል ደልየ? ኩሉ ግዜ፣ ኩሉ ግዜ ኲናት ርኢኹም ኣለኹም ንህዝቢ ኣምላኽ። ሕጂ ትማሊ ዓርቢ ዝነበረ ውግእሲ መብዛሕትኡ ብዛዕባ እንታይ ንጽሊ ነርና? ብዛዕባ ደቅና። ክነግረኩም፣ ደቅኻ እንተ ደኣ ኣሕዲግካ ኣብ ቸርች ጠጠው ከም ዘይትብል ርግጸኛ እየ። ስለዚ ድማ ኢና ብዛዕባ ደቅና ንጽሊ ነርና ማለት እዩ። ናይ ደቅና ውሕስነት ብጣዕሚ እዩ ወሳኒ ንዓና። ላግጺ ዝበሃል የለን። ስምዑኒ፣ ኣብዚ ክንበኪ፣ ክንጽሊ፣ ብሓይሊ ክንወጽእ ኣለና። ስለዚ ድማ እዮም ተዋጋእቲ ዘድልዩና። ካልእ፣ እቲ ሬድዮ ርክብ ዘሎ ድምፂ ኣምላኽ ዝሰምዕ ሰብ እዩ። ስቕ ኢሉ ኣልማማ ንዝኾነን ዘይኮነን ዘይኮነሲ ኣተኪሩ፣ ሓንቲ መጽሓፍ ኣላ፣ Identifying and Breaking Curses ዝብል፣ ንመርገምሲ ኣለሊኻ ምስባር። ከምዚ ናብ ዝምልከቶ ኩሉ፣ ናብ ዝምልከቶ ኩሉ ዘይኮነሲ ኣነጺርካ እንታይ እዩ ዝዋጋእ ዘሎ? እንታይ እዩ ኣብዚ ማሕበርሲ እንታይ እዩ ዝቕጽል ዘሎ? ኣስተብህሉ። ኣዒንትኹም ተኸፊቱ ይረኣዮ። ኣብ ሓደ ማሕበር ገለ ኣሎ ፍልይ ዝበለ ከጥቅዕ ዝመጽእ መንፈስ። ዝኾነ ይኹን ኣብዚ ሓደን ክልተን ኢለ ኣይገልጽን እየ። ግን ኣሎ ንቸርች ብፍሉይ ክዋጋእ ዝመጽእ። ኣብ ራእይ ዮሃንስ እንተ ደኣ ርኢኹም እተን ሸውዓተ ማሕበራት ኩላተን ነንበይነን ዓይነት፣ ነንበይኑ ዓይነት እዩ ዘለወን። እዚኣ ማሕበር እዚኣ ኸኣ ኣብ ሂውስተን ኤግዚስት ክትገብር ናይ መንፈስ ቅዱስ ምርሒት ሒዛ ክትከይድ መንፈስ ገዛኢ ወይ ከዓ ኣጋንንቲ ኣይደልዩን እዮም። Never ever. That's why ዝዋግኡ ሰባት ይጸልኡ፣ ድምፂ ኣምላኽ ዝሰምዑ በፍጹም ክድፈኑ እዮም ዝደልዩ። ሳልሳይ ቅጭ ሕርም ማለት ስናይፐር ዝሓዘ ማለት እዩ። ንጸላኢ ኣብ ዝደለኻዮ ግንባሩ እንተ ደኣ ኾንካ ግንባሩ ማለት እዩ። ብዲግሪ ዓሲርካ እቲ ክሳይ ትገብሮ እዩ። ኣፍ ልቡ ክትወቕዖ እንተ ደኣ ኮንካ ኣብ ኣፍ ልቡ ኢኻ ትኣስር። ስለዚ እንታይ እዩ፣ ከምዚ ሓደ ፈራሕ ወተሃደር ነይሩ ኢሎምኹም፣ ናብ ኲናት ኣትዩ። ሽዑ እቲ ውግእ ጽዕጹዕ ስለ ዝነበረ ንዓእቶ ኢልዎ እቲ ሓላፊ። እዋ፣ እዚ ኩሉ ሰብ እንዳሞተ ኣነ ኣይኣቱን እየ ኢሉ ፈሪሑ። ፈራሕ ገለ ኸዓ፣ ፈራሓት ቅድሚ ውግእ ተባዓት ድሕሪ ዓወት ይንቅጥቀጡ ኢሎም። ፈራሕ ጃጃዊ ዝኾነ ሰብ ኣብ ኲናት ኣይወጽን እዩ። ስለዚ ዋ፣ እንተ እዚ ኩሉ ሰብ እንዳሞተ ኢልዎ፣ ኖ፣ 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 ነዚኦም ስለ ዝፈልጦም በብሽሞም እዮም ዝሰድሎም ዘለዉ ኢሎም። ንዓኻ ኣይፈልጡኻን እዮም። እሞ ናብ ዝምልከቶ ኩሉ ኢሎም ተሰደድዋ ኸ ኢልካ። ፈራሕ መመኽነይታ ይስእኒ። ምኽንያት ኣይትፍጠር፣ ሰላሕ ኢልካ ምጻእ፣ ጸሊ፣ እግዚኣብሔር ምስጢራት ይገልጽ ኣሎ። ኣሜን፣ ኣሜን፣ ኣሜን። ክብሪ ሃቦ ነዚ ጎይታ እዚ። ስብሓት ንኣምላኽ እውን። ስለዚ ክሳዕ ክንደይ እቲ ንሕና ብክርስቶስ ምዃንና፣ ክርስቶስ ኣባና ምህላውሲ ምስጢር ንዓለም ዕግርግር እዩ። ትፈልጡ ዶ? ሓደ በደል ዘይበለ ግበር። ፋይናንስ እንተኾይኑ ንዓስኻ እሙናት ዝበሃሉ ኣመንቲ እዮም። ከመይ ገይራ ዓለምሲ፣ ከመይ ገይራ ንሓደ እሙን ሰብ ትጸልኦ? ናይ መንፈስ ስራሕ እዩ ኣሕዋተይ፣ ናይ መንግስቲ ምቕያር ጉዳይ እዩ። ስለዚ ድማ ኢኻ ንኣምላኽ ከተመስግኖ ዘለካ። ኣሜን ዶ? ከም ገበነኛ፣ ከም ዓማጺ፣ ከም ሰራቒ፣ ከም ገባሪ ክፉእ ከሎ ኮንካ ጥራይ መከራ ኣይትጽገብ። ከም ክርስትያን መከራ እንተጸገብካ እዚ እንታይ እዩ? ጸጋ እዩ። ፕሬዝ ጋድ። ኣሜን ዶ? ስለዚ ቆሎሴ ምዕራፍ 1 ቁጽሪ 26 27 ከምዚ ዝብል ቃል ኣሎ። ኣነ ከምቲ ንዓይ ናባኻትኩም እተዋህበ መጋቢነት ኣምላኽ፣ ቃል ኣምላኽ ኣብ ኩሉ ክመልእ እየ ኣገልጋሊ ማሕበር ዝኾንኩ። ማለት እቲ ካብ ዘለዓለም ካብ ውሉድ ወለዶን ተሰዊሩ ዝነበረ፣ ሎሚ ግና ንቅዱሳኑ እተገልጸ ሚስጥር። ካብ ዘለዓለም ተሰዊሩ ዝነበረ፣ ሎሚ ግን ንቅዱሳኑ እንታይ ተገብረ? ሚስጥር። የሱስ ብምእታዉ ተሰዊሩ ዝነበረ ሚስጥርሲ ንቅዱሳኑ እንታይ ኮይኑ? ተገሊጹ። ሕጂ ተገሊጹ ማለት ተዓቢጡ ዝነበረ፣ ተሸፊኑ ዝነበረ እንታይ ኮይኑ? በቃ ኩሉ ሰብ ከም ዘንብቦ ኮይኑ። እቶም ብጎይታ ዝኣመኑ ዘለዎም ክነግረኩም፣ እዚ ሚስጥር እዚ ስለ ዝሓዝና ኢና ንዓዪ እንጎይ ዘለና። ኣሜን ዶ? ስለዚ ኣምላኽ ሚስጥሩ ክገልጸልና፣ ሚስጥሩ ክገልጸልና ኣብ መዓልታዊ ህይወትና፣ ኣብ ናይ ጸሎት ህይወትና፣ ኣብ ኣካያይዳና ግልህ ዝበለ ነገር ክኾነልና እንታይ ክንገብር ኣለና ማለት እዩ? ናብቲ እቲ ስውር ነገር ዝግለጸሉ መሐለዊና ክንኣቱ ኣለና። ኣሜን ዶ? እግዚኣብሔር ይባረኽ። ስለዚ ናይ ኩላትና ዓወት እዩ። ሎማዓንቲ ምሻሎ እቲ ንግሆ ንግሆ ንጽሊ ኢና፣ ምስዚኦም መራሕቲ ንጽሊ ነርና። ነፍሲ ወከፍ በቃ ነዚ ህዝቢ፣ ነዚ መራሕቲ ናይ ኩሉ ክፍሊ ኣገልግሎት እግዚኣብሔር ይባረኽ። ናይ ኩላትና ጠጥዒ ነዛ ማሕበር ዘዕብያ እምበር ናይቲ ሓደ በይኑ ምውፃእ፣ እቲ ሓደ ናብቲ፣ እቲ ሓደ ናብቲ ኣይኮነን። መልክዕን ጽባቐን ዘለዎ ኩላትና ብዙሓት ክነስና ከም ሓደ ሰብ ተጋጢምና ንሓንቲ ዕላማ። ንስኻ እንተ ተዓዊትካ ናተይ ዓወት እዩ። በቃ ናተይ ዓወት ኢለ እየ ዝኣምን። ኣሜን ዶ? ናይ ነፍሲ ወከፍና ዓወት ናይ ኩላትና ዓወት እዩ። ጎይታ ክኸብር ኣጋንንቲ ከዓ ክርገጽ እዩ ፍቓድ ኣምላኽ። ኣሜን ዶ? እግዚኣብሔር ይባረኽ። ስለዚ ንሓድሕድና ክንለዓል፣ ኣጆኻ ኣምላኽ ምሳና እዩ። ድግማ ርግጸኛ እየ። ዝወደቑ ክትስኡ እዮም፣ ዝጠፍኡ ክምለሱ እዮም፣ ምርኮ ክምለስ እዩ። እግዚኣብሔር ንቤቱ ብኽብሪ ክስልማ እዩ። ኣሜን ዶ? ካብዚ ሕጂ ዘለናዮ ዓሚርና፣ ደሚቕና፣ መሊስና፣ ወሲኽና ንኽብሪ ኣምላኽ እንታይ ክንገብር ኢና? ደው ኢልና ከነገልግሎ ኢና። ኣምላኽ ዝተባረኸ ይኹን። ሃሌሉያ። ክብሪ ሃቦ ነዚ ጎይታ እዚ። ሃሌሉያ። ኢየሱስ። ሰይ። እልልታ ይኹን እስከ። ሃሌሉያ። እልልታ ይኹን። ሃሌሉያ። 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 ስለዚ ሎሚ ግና ንቅዱሳኑ እተገልጸ ሚስጥር ሃብቲ ክብሩ፣ ነዚ ሚስጥር እዚ ኣብ ኣህዛብ እንታይ ምዃኑ ከፍልጦም ንዘድልዮም፣ ንሱ እውን ክርስቶስ ኣባኻትኩም ተስፋ ክብሪ እዩ። ዘይምልከተና ዝነበረ ኣህዛብ ሚስጥር ሎሚ ተገሊጽልና። ኣሜን ዶ? ይገርመኩም፣ ዑረት ናይ እስራኤል ሚስጥር፣ ዑረት ናይ እስራኤል ድሓር ኣብ ቀጻሊ ከም ፍቓድ ጎይታ ገለ ክንሪኦ ኢና። ብዙሓት ሚስጥራት ኣሎ፣ ግን ንዓና ዝተገልጸ ሚስጥር ዘይግባኣና ሚስጥር እዩ። ባይ ዘ ወይ ዘይግባኣና ሚስጥር እዩ፣ ዘይግባኣና። ዛትስ ዋይ ኢና እኮ ከመይ ገይሩ ንበሃል። ኣነ እውን ከመይ ገይረ ጎይታ ከም ዝተቐበልኩ ይፈልጥ ነቲ ሓወይ። በቃ ምስ ኣተወ ግን ቀያይርኒ። ኣሜን ዶ? ስብሓት ንኣምላኽ ይኹን። ስለዚ እቲ ዝቐየረካ መንፈሲ ማንም ሰብ ክርእየካ ከሎሲ ከም ኣገልጋሊ ኣምላኽ ይርኣይካ። ኣሜን ዶ? ስብሓት ንኣምላኽ ይኹን። እቲ ኣባኻ ተጻዒንካዮ ዘለኻ፣ ሒዝካዮ ትኸይድ ዘለኻ ጎይታ ኩሉ ዝርእዮ እዩ። ኩሉ ዝርእዮ። ኩሉ ግዜ ዓለም ትከታተለካ እያ። እንታይ ትደሊ ካባኻ? ቃል ብስራት ትደሊ። ሃሌሉያ። ሰብ እንዳዕወየ ከሎስ እግዚኣብሔር ኣሎ ዝብል ኣዋጅ። ኣሜን ዶ? ሰብ ከምዝን ከምቲ እንዳበለ ከሎ፣ ኖ፣ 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 እግዚኣብሔር ይኽእል እዩ ዝብል። ሃሌሉያ። እቲ ዝተገልጸልካ ሚስጥር እንታይ እዩ? ፍቓድ ኣምላኽ ዘይኮነ፣ ኣምላኽ ዘይመኸሮ፣ ኣምላኽ ዘይመደቦ፣ ኣምላኽ ዘይወድኦ ኣብ ህይወተይ ኣይከውን እዩ። ኣርባዕተ ነጥቢ። ክብሪ ንኣምላኽ ይኹን። ንብዙሓት ሰባት ንፍታሕ መታን ክንከውን ኢና ኣብዚ ኣኻኺብና ዘሎ። ስለዚ ምእካብና ዘይተረፈ፣ ሚስጥር ዝተገልጸልና ሰባት ምዃንና ካብ ዘይተረፈ፣ ስለዚ ነቲ ሚስጥር ድማ ንኹሉ ሰብ ክንገልጽ ኣምላኽ ኣብዛ ዓዲ እዚኣ ኣቐሚጥና ኣሎ። ኣብዛ ዓዲ እዚኣ ከለኻ ግብሪ ኣምላኽ ግበር። ጽባሕ ንግሆ ኣብቲ ትኸዶ ኩሉ እግዚኣብሔር ንፍሉይ ዕላማ እዩ ብሓደ ቦታ ዘቐምጠካ። እግዚኣብሔር ካብ ሓደ ቦታ ክኣልየካ ከሎ ልብኻ እዩ ካብቲ ቦታ ዘልዕሎ። ልብኻ ኣልዒሉ ናብ ካልእ ዝሰዶ። ኣይፈለጥካን እምበር ምርሒት፣ ድርኺት፣ መንፈስ ቅዱስ ከምዚ ኢልኒ ስለ ዘይበልካ እምበር ኣምላኽ እዩ ዝደፍኣካ ዘሎ። ኣብዚ ዝነበረካ ዕዮ ግዜኻ ወዲእኻ ጎ እዩ ዝብለካ ዘሎ። ምስ ከድካ ድማ ኣምላኽ ኣብቲ ከዓ እንታይ ይገብረልካ? ኣጣጢሒልካ ይጸንሕ። ኣሜን ዶ? ስብሓት ንኣምላኽ ይኹን። ስለዚ ክህሉ ከለኹ ምህላወይ ዘይተረፈ ኣምላኽ ዝኸብረሉ ምህላው ክህሉ እዩ ጎይታ ዝደልየኒ። ንነፍሲ ወከፍና ማለት እዩ። ብዕላማ ኢኻ ተጸዊዕኻ። ኣነስ በሉ፣ ብዕላማ እየ ተጸዊዐ፣ ንዕላማ ኣምላኽ እየ ዝነብር። ሃሌሉያ! ክብሪ ሃቦ ነዚ ጎይታ። ሃሌሉያ! ፕሬዝ ጋድ። ካብ ዘለናዮ ሓፍ ክንብል ኢና። እግዚኣብሔር ይመስገን። ሃሌሉያ! ሃሌሉያ! እዚ ንቅዱሳኑ እተገልጸ ሚስጥር፣ ሚስጥር መጋቢነቱ። ሃሌሉያ! ንኹሎም ኣህዛብ ክገልጽ ንጳውሎስ ተዋሂብዎ። ጳውሎስ ሕጂ የለን፣ ጎይትኦም ኣሎ። ጳውሎስ ሕጂ የለን፣ ንስኻ ኣለኻ። ጳውሎስ ሕጂ የለን፣ ንስኺ ኣለኺ። ነፍሲ ወከፍና ኣለና። ሃሌሉያ! ብጎይታ ብኢየሱስ ክርስቶስ ስምና ስልጣን። ኣእዳውኩም ሓፍ ኣብሉ ሓንሳብ። ሽታ ይቀየር እስኪ በሉ። መኣዛ ይቀየር፣ ነገራተይ ይቀየር። ሓደ ነገር ክጽልየ ብስም የሱስ። ኣብ ህይወት ዘሸግር ዘበለ፣ ዝጸንከረ ዘበለ፣ ሄክራዲያላቮስ ኤርዳናማ ጋሊላቮስ፣ ሕማም ዘበለ፣ ወልፊ ዘበለ፣ ልምዲ ዘበለ ካብ ሱር መሰረቱ ይበንቆስ ብስም የሱስ። ይበንቆስ ብስም የሱስ። ዘይተደልየ ኣብ ህይወት ናይ ሰብ ዘሎ ቃልሲ ብጎይታ ብኢየሱስ ክርስቶስ ስምና ስልጣን ተበርቂቑ ክጠፍእ እጽሊ ኣለኹ ብኢየሱስ ስም። ይጥፋእ ብስም የሱስ። ይጥፋእ ብስም የሱስ። ንህዝቢ ኣምላኽ ዘሸግር፣ ኣርከብኩኻ ዝብል፣ ኣርከብኩኻ ዝብል ኩሉ ናይ ጸልማት ሓይሊ ይነቐል ብየሱስ ስም። ይነቐል ብስም የሱስ። ብጎይታ ብየሱስ ስም ይነቐል። ይነቐል ብስም የሱስ። ኣምላኸይ እግዚኣብሔር፣ ኣብ ህዝብኻ ምጥጣዕ ይኹን፣ ምልምላም ይኹን፣ ሽታ ህዝብኻ ይቀየር፣ መኣዛ ህዝብኻ ይቀየር። ንስኻ እግዚኣብሔር ኣምላኸ፣ ንስኻ ትኸብረሉ፣ ክርስቶስ፣ ክርስቶስ እንሽትት ክንከውን። ሃሌሉያ። ዘረባና ብጨው ተቓመመ ብጸጋ ክኸውን፣ ንነፍሲ ወከፍና ንሓድሕድና ነቲ ኣብ ደገ ዘሎ ንፈውሲ ክንከውን ስለ ዝጸዋዕኻና ተመስገን። ክብሪ ኩሉ ንዓኻ ይኹን። ነዛ ማሕበር እዚኣ ስለ ዘጠጣዕኻያ ነመስግነካ፣ ስለ ዘለምለምካያ ነመስግነካ፣ ሽታኣ ስለ ዝቐየርካዮ ተመስገን። ጽባሕና ካብ ሎሚ ዝበለጸ ስለ ዝኾነ ነመስግነካ። ኩሉ ክብሪ ንዓኻ ይኹን። ዕልልታ ጣይት ንጎይታ። ሃሌሉያ።